كرات تملكتنا كم تياب مجمريا زورناكم غاشا حيزنا مزينا لنا غاشانا كاسيت برهان منفساو كولج ممهر نجار ملكوت ممهر تسفى على محدش حواريا بهايمانتو تحستو تعهت تحستو لو زبل بهايمانتو تحستو زرزر بيلوم استوسنا زانحت كنقبري ناس كم مدة مدبنا حزوم سنة تصنعوا ركاي سنبت سمعوا دغورنا نعدم قال احنا مزمر نقع سلام صنعكم الحوات كمين نيو جاهر مسكين ناديو جاهر مسكين قاع صحكم امين قاع كحير صحنا سناي بعلي غورنا بيتا بعلو كم تزفلت ياو نايتم قدسان حواريات ناي قدس بيتروسن قدس باولوسن ذكرلو بعلي سلازي زوارحي حدا ورح نسمون انديو كاو لعلي صوم صنحنا دحر بعلى همسا لو خا نايتم قدسان حواريات ونجيلنا عالم زورو بعل نخبر نذكرهم معلت بصحنا له እግዚአብሔር ተመስገነ ይሁን አሜን አሜን በጣም ጽብሮ ቅድሚ ናፍቲ ወግዕና ምታውና ባሻ ለወቅት ባርኹና ሰናይ ጽብሮ ደስይለኒ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ያው ሎማ አንቲ መታኻኸቢና ናይ በዓል ሓዋርያ መልኺቱ ዳኾነ ወግዕና እውን ብዛዕባ ሓዋርያ ኣመልኺቱና ንዕልል መጀመርያ ጾም ሃመይ ነይሩ ሃመኻ ሓሊፉ ኢለ ከጅምር እሞ ምስኣታ ሒዝኩም ግን ጾም ሓዋርያ ድሕሪ ፋሲካ ጾም ወይ ድሕሪ ትንሳኤ ልፅዎም እቲ ካልኣይ ጾም ኢና ብዛዕባ እሱ ብዛዕባ ጾም ሓዋርያ መልዕል እዩ ንምንታይ ኸይፅዎም ልብል እስኪ ኣታሒዝኩም መምህረን እሽተይ ክብረት ያበለይ መጀመርያ ቅድሚ ጾም ሓዋርያት ከመይ እዩ ከመይ ጾም ሓሊፉ ድሕሪ በዓለ መንፈስ ቅዱስ ዝፅዎም ጾም ከመይ ንምንታይ እዩ ዝብል ሓሳብ ምምላሰይ ጾም ማለት እንታይ ማለት እዩ ዝብል ሓሳብ ተንርኢ እሞ ጾም ማለት ያው ከም ዝፍለጥ ንስኻትኩም ከም ትዝክርዎ ከም ትርድእዎ ያው ካብ ኩሉ ነገር ምክልካል ማለት እዩ ብጾምን ብጸሎትን ተወሲንካ ንእግዚአብሔር ጸገመካ ነገር ጸበበካ ነገር ኮነልካ ተደልየ ነገር ክፋጥነልካ ቃላጠፍልካ ተደልየ ነገር ኩሉ እግዚአብሔር ብጾምን ብጸሎትን ብምጥያቅ ንኽሰምረልካ ንኾነልካ ምግባር ንእግዚአብሔር ምጥያቅ ማለት እዩ ብሓፂሩ ስለዚ ጾም ማለት ከምቱ ነቢይ ኢሳይያስ ኣብቱ ትንቢተ ኢሳይያስ ምዕራፍ 58 ዘሎ ምዕራፍ ዝናገሮ ማለት እዩ ጾም ማለት ስኡልካ ገጽካ ሓሙሽቲ መሲሉ ሰባት ይጸውም ኣለዉ ኩሉኻ ንኽፈልጦ ብጭቕጭቕን ብመከራን ብጸብእን ብባእስን ብሁከትን ብክርክርን ጾም ካብ መዓል ጥራሕ ማለት ኣይኮነን ስለዚ ጾም ማለት ካልእ እዩ ጾም ማለት እግዚአብሔር ዝደልዮ ጾም ንዝተሸገሩ ብምርዳእ ብጸሎት እግዚአብሔር ብምጥያቅ ካብ ኩሉ ክፉእ ነገር ብምርሓቅ كل زي እግዚአብሔር بمذكر እንተሸገረን ዝጠመየን ዝዓረቀ ብምልባስ ብምሕጋዝ ሰባት ብመንፈስ ብስጋ ብምሕጋዝ ትገብሮ ናይ እግዚአብሔር ተመልክቶ ጸሎት ተብጽሖ ጸሎት እዩ ምጽዋም ጸሎት ማለት ጾምን ጸሎትን ክልቲኦም ሓቢሮም ዝኸዱ ማለት እዩ ስለዚ ትጸውም ንምንታይ እዩ ብጽሙና እግዚአብሔር ንኽተስምሮም እንቲ ወይ ከዓ ደሞ እግዚአብሔር ጸሎትካ ንኽቀበለልካ እንቲ ትገብሮ ናይ ጽሙና ግዜ ማለት እዩ ስለዚ እግዚአብሔር ዝፈትዎ ጾም ማለት እንታይ ማለት እዩ ካብ ጭቅጭቅ ካብ ስጋዊ ዝኾነ ኣተሓሳስባን ካብ ክርክርን ካብ ባእስን ካብ መከራን ካብ ኩሉ ርሕቕካ ሰላማዊ ዝኾነ ህይወት ትመርሐሉ
ካብኡ ድማኒ እግዚአብሔር ትጠይቀሉ ግዜ ማለት እዩ ብምሕጋዝ ሰናይ ዝኾነ ኣብቲ መጽሓፍ ዝተኣዘዘ ነገር ብምፍጻም እቲ ጾም ጾም ይባሃል ስለዚ ከም ቤተክርስትያን ስርዓት ቤተክርስትያንና ካፍቶም ዘለው 7 ኣጽዋማት ሓደ ጾመ ሰነ ወይ ከዓ ደግሞ ጾመ ሐዋርያት ብልምዲ ጾመ ሰነ ብሎ ኣብ ሰነ ስለ ዝውዕል እዩ ግን ጾመ ሐዋርያት ይባሃል ጾመ ነቢያት ኣብ ታህሳስ ወርሒ ጾመ ሐዋርያት ድማ ኣብ ሰሙነ ወርሒ ኩሉ ግዜ ማለት እዩ ስለዝኾነ ድማ ሓደ ግዜ ካብ ጉንበት ጅምር ሓደ ግዜ ድማ ሰነ ባዕሊቱ ክሳብ ሓምለ 5 ዝጽወም ጾም ሐዋርያት ተባሂሉ ይፍለጥ እዚውን ድማ ታዩ ቅዱሳን ሐዋርያት ጎይታና መድኃኒትና ኢየሱስ ክርስቶስ 3 ዓመትን 3 ወርሕን ኣብ ምድሪ ንዓቶም ተኸተሉን ኢሉ ንዓቶም መኸቲሉና ምሃሮም ንዓቶም ውን ካፍቶም ካልኦት ህዝቢ ካፍቶም ካልኦት ደቀ መዛሙርቱ ፈልዩ ሐዋርያት ኢሉ ጸውዑ ኣምሂሩ ዳሕራይታኡ ድማ ናብ ስቕለት ክመጽእ ከሎ በዓለ ሆሳዕና ባረይ ናብ ኢየሩሳሌም እንከይድና ወዲሰብ ናብ ኢድ ቶም ጸሓፍትና ፈሪሳውያን ኣይሁድ ተመሓላሊፎ ክወሃብ እዩ ክሰቕልዎ እዮም ክመውት እዩ ክቕበር እዩ ኣብ ሳልሳይ መዓልቲ ድማ ክትስኢሎም ሂርዎም ድሕሪ ትንሳኤ እውን 40 መዓልቲ እናምሃሮም ጸኒሑ ስለዚ ኣብ መበል 40 መዓልቲ ጎይታ ኢየሱስ ክርስቶስ ከምቲ ዝበሎ ከምቲ ቅድሚኡ ዘናገሮ ናብ ሰማይ ክዓርግ ከሎ ግን ታኢልዎም ኣይ ንዓኻትኩም ድኻታት በይንትኩም ድኻታት ቆልዑ በይንኩም ኣይሓድገኩምን እየ ስለዚ ምሳኻትኩም ጸኒሐ በይንኻትኩም ኣይሓድገኩምን ተስፋ ዘይብልኩም ኣይኮንኩምን ስለዚ ካብ ኣብ ዝወፅእ ናይ እውነት መንፈስ ክልእኸልኩም እየ ናይ ሓቂ መንፈስ ክልእኸልኩም እየ ንሱ ድማ ምሳኻትኩም ክነብር እዩ ብዛዕባ ኢየሱስ ክርስቶስ ብዛዕባ እዩ ብዙሕ ክነግረኩም እዩ ተምሃርኩም ከዘኻኽረኩም እዩ ስለዚ ኣብ 10 መዓልቲ ክወርድ እዩ ክመጸኩም እዩ ናባኻትኩም ምሳኻትኩም ክሳብ ዓለም ፍጻሜ ክጸንሕ እዩ ኢሉ ቃል ኣትሎም መበል 10 መዓልቲ በዓለ መንፈስ ቅዱስ ርደተ መንፈስ ቅዱስ መዓልቲ ኣሎ ዳሕራይታኡ ንሳቶም ኣብ ጽርሐ ጽዮን ደኣታ ኣጽንሑ ናብ ይሁዳ ናብ ሰማርያ ከይትኸዱ ኣይበርታዕኩምን ኣይጠንከርኩምን መንፈስ ቅዱስ ኣይወረደልኩምን ስለዚ ክወርደልኩም ከሎ ድማ ክሳብ ምድሪ ወሰን ምስክራተይ ክትኮኑ ኢኹም ኢልዎም ድሕሪኡ ኣብ መበል 10 ካብ እርገቱ መበል 10 መዓልቲ መንፈስ ቅዱስ ወሪድሎም ድሕሪ መንፈስ ቅዱስ ምስ ወረደሎም ከዓ ፈራሓት ዝነበሩ ተባዓት ኮይኖም ድንግር ተምሃርዎ ነገር ዝጠፍኦም ዝነበረ ድንግርግር ዝብሎም ነበረ ኩሉ ነገር ከም ብርሃን ተገሊጹሎም መንፈስ ቅዱስ ስለዝገልጸሎም ማለት እዩ ስለዚ ናብ ኩሉ ወሰን ምድሪ ንኸዱን ዓቕምን ብርታዕን ስልጣንን ኩሉ ተዋሂብዎም ድሕሪዚ እን ቅዱስ ጴጥሮስ በትሽዑ ግዜ ብሓደ ግዜ 3000 ህዝቢ ብሓንቲ ስብከት ማለት እዩ ብሓንቲ ስብከት 3000 ህዝቢ ኣሚኖም ካብኡ ቆፂሎም 8000 ታው እንዳተወሰኹ ብዙሕ ህዝቢ ኮይኑ ቅዱሳን ሐዋርያት ቅድሚዚ ወንጌል ምስባኾም ድማ ታየም ገሮም ስራሓቶም ኩሉ ብምንታይ ጀሚሮሞ ብጾም እዮም ጀሚሮም እንታይ ማለት እዩ ወንጌል ክሳብ ወሰን ምድሪ ንኸይድ እግዚአብሔር ንኽሕግዘና ምሳና ንኽኸውን ምእንቲ እምበኣረይ እግዚአብሔር ብጾም ብጸሎት ንጠይቆ ቅድሚ ስራሕ ምጅማርና ቅድሚ ኩሉ ነገር ምግባርካ ንእግዚአብሔር ትጠይቆ ብጸሎትን ብጾምን እሞ ስለዚ በዓተም ሒዞም ማለተይ ጾም ሒዞም ወላቱ ናይቲ ጾም መዓልቲ በዝሒ ክንድቱ ንሕና ንጾሞ ዘለና ክንዱ ማዕረ ይኹን ንሕና ብቐንና ቤተክርስትያንና ኢና ንጾሞ ሐዋርያት ግን ጾምዎ ምዃኑ ድማ ርግጽ እዩ ቅድሚ ስርሖም ቅድሚ ወንጌል ኣገልግሎቶም መጀመርያ ብጾምን ብጸሎትን እግዚአብሔር ጠይቆሞ ድሕሪኡ ድማ ከምቲ ዝኣዘዞም ክሳብ ወሰን ምድሪ ናብ ኩሉ ዓለም ተበቲኖም ክልተ እንዳኾኑ ወንጌል ሰቢኾም ማለት እዩ ስለዚ እግዚአብሔር ከዓ ኣብ ቅድሚኦም ንጸንሖም መሰናክል ብምልኡ ብመንፈስ ቅዱስ ሓይል ምእንቲ ክብድህዎ ስለዚ እግዚአብሔር ብጾም ዝጠየቕዎ ወርሓት እዩ ስለዚ ወርሒ እዚ ከም ናሃና ስርዓተ ቤተክርስትያን ሓደ ግዜ ይነውሕ ሓደ ግዜ ይሓጽር እዚ ከምቱ ናይ ኣቆጻጽራ ግእዝ እዩ ከምቱ ናይ ቤተክርስትያን ስርዓተ ኣምልኮ እዩ ዝውሰን ማለት ሓደ ግዜ ክሳብ ግንቦት ይኸይድ ሓደ ግዜ ድማኒ ካብ ሰነ ማእኸል እውን ክሳብ ሰነ ማእኸል ይመጽእ ሓደ ግዜ ክልተ ሰሙን ይኸውን ሓደ ግዜ ወርሒ ይኸውን ሓደ ግዜ ወርሕን ገለን ይኸውን እዚ ትበዝሒ ናይ ዲሜጥሮስ ኣቆጻጽራ ወይ ከዓ ናይ ባህር ሐሳብ ጉዳይ ዝወሳስኖ ማለት ዝውስኖ ማለት እዩ ስለዚ ድሕሪ 50 መዓልቲ ዘሎ ሰኒ ኩሉ ግዜ እንታይ ዝኸውን በዓለ መንፈስ ቅዱስ ኩሉ ግዜ ሰንበት ይዝውዕል ድሕሪ ሰንበት ድሕሪ 50 መዓልቲ ዘሎ ሰኒ ኩሉ ግዜ ጾመ ሐዋርያት ዝጅምረሉ እዩ ስለዚ ጾመ ሐዋርያት ማለት ናይ ወንጌል ኣገልግሎት ንምጅማር እግዚአብሔር ጠይቆም ናብ ወንጌል ኣገልግሎት ዝሰራጨውሉ ዝኸድሉ እግዚአብሔር ዘስምሩሉ ናይ ጾም ግዜ እግዚአብሔር ናይ ምጥያቅ ግዜ
እግዚአብሔር ጠይቆም ስርሖም ንኸከናውነሎም ዝጠየቁሉ ወርሓት ወይ ከዓ ደሞ ግዜ እዩ ማለት እዩ ንሕና ድማ ደቂ ሃዋርያት ከም ምዃንና ቤተ ክርስቲያን ሓንቲ ቅድስቲ ሃዋርያዊት ስለ ዝኾነት እታ ብሃዋርያት ዝተመስረተት ዝተስፋሕፍሐት ቤተ ክርስቲያን ኩሉ ግዜ ኣሰር ሃዋርያት ተኸቲላ ስለ ትኸይድ ጾመ ሃዋርያት ኩሉ ግዜ ድሕሪ በዓለ መንፈስ ቅዱስ ክሳብ ጉባኤ ሃዋርያ 5 መዓልቲ ቅዱስ ጴጥሮስን ቅዱስ ጳውሎስን ናይ መስዋዕትነቶም ወይ ከዓ ደሞ እቲ መስዋዕት ዝተቐበልሉ መዓልቲ ዝዝከርሉ ክሳብቲ መዓልቲ ንሱ እናፆመት ትዝክሮ ማለት እዩ ስለዚ ኩሉ ግዜ ንሕና ክንፆም ከለና ናይ ሃዋርያት ጾም ኢና ንዝከር ምዝካር ጥራሕ እውን ኣይኮነን ድማ ልክዕ ከምቲ ንሕና እውን ተላኢኽና ኢና ሰባት ዝመስሎም ወንጌል ንምስባኽስ ሃዋርያት በይኖም እዮም ተላኢኹም ኢሉ ዝሓስብ ሰብ ማለት እዩ ግን ቤተ ክርስቲያን ኩላ እያ ተላኢኻ ስለዚ ሕድሕዱ ሰብ ከከም ዓቕሙን ከከም ክእለቱን ጳጳስ ብጵጵስንኡ ቀሺ ብቅሽንኡ ካሊእ መምህር ብመምህርነቱ ካሊእ ኣማን እውን ከም እምነቱ ኣዶውን ንደቃ ኣቦውን ንደቁ ናሕዋቱ ንከምኡ ዝበሉ እቲ ዝሰምዖ ወንጌል ቃል ኣምላኽ ምስክርነት ንኽምስክር ኩሉ ተላኢኹ እዩ ስለዚ እቲ ጾመ ሃዋርያት ከምቲ ዓንተወይ እንዳውጋዕና እያ ዝመፃና ጾመ ሃዋርያት ቅዱሳን ሃዋርያት ንስርሖም ኣገልግሎት ንወንጌል ኣገልግሎት እግዚአብሔር በሮም ክኸፍተሎም ምእንቲ መንገዶም ካብ ዕንቅፋት ካብ ክሽግር ካብ መከራ ከድሕኖም ምእንቲ እግዚአብሔር ነቲ ወንጌል ምእንቲ ናብ ኩሉ ዓለም እንዳተፈናጠረ ክበፅሕ ክሳብ ወደ መሰል ምድሪ ምእንቲ ክበፅሕ ነዚኦም ንእግዚአብሔር ብጾምን ብጸሎት ዝጠየቅዎ ኩሉ ነገር ክሳኻልካ ንሕዳት ኮይኑ እግዚአብሔር ብጸሎት ክትጠይቅ ተለካ ክሰብረልካ ከሎ እዩ ማለት እዩ ስለዚ ቤተ ክርስቲያንና እውን ልክዕ ከምቲ ናይ ክርስቶስ ቤተ ክርስቲያን ከም ምዃና መጠን ብቐኖና መሰረት እቲ ጾመ ሃዋርያት ጾመ ዘላ ሓደ ናይቶም ቅዱሳን ሃዋርያት ጾም ጾምዎ ምዝካሪ ካልኣይ ነገር ድማ ንሕድሕድና ተልእኾ ስለ ዘለና ተልእኾና ንምፍፃም ኣብ ውሽጥና ዘሎ መንፈስ ኩሉ ንኣምልኮ ንቅዳሴን ውዳሴ ወንጌል ንምስትምሃር ንደቅና ንቤተሰብና ንኸባቢና ካብ ሓሊፉ እውን ክሳብ ወሰን ምድሪ ወንጌል ኣምላኽ ንምእንቲና ኩሉ ክበፅሕ ልክዕ ከምቶም ቅዱሳን ሃዋርያት ዝሰበኽዎ ስብከት ዘስተምሃርዎ ትምህርቲ ከምኡ ምስክራት ንክኸውን ምእንቲ እንጾሞ ጸሎት እዩ እንጾሞ ጾም እንጽልዮ ጸሎት እዩ ስለዚ በዚ ምክንያት ቤተ ክርስቲያን ስኢላ ንምዝካር ጥራሕ እውን ኣይኮነን ተልእኾ ስለ ዘይወደአት ክርስቶስ ክሳዕ ዝመፅእ ተልእኾ ናይ እግዚአብሔር ኣየቋርፅን ስለዚ ድማ ብኩሉ እዩ ብመናእሰይ ብደቂ ኣንስትዮ በተባዕትዮ ኩሎም እዮም ምክንያቱ ደቂ ኣንስትዮ እውን ወንጌል ኣየስተምህራን ክንብል ኣይንኽእል ምክንያቱ ናይ መጀመርያ ትንሳኤ ዘብሰራ ደቂ ኣንስትዮ ስለ ዝኾና ማርያም መግደላዊት ናይ መጀመርያ ናይ ክርስቶስ ትንሳኤ ንቅዱሳን ሃዋርያት ንጴጥሮስን ንዮሃንስን ዘብሰረቶም ትንሳኤ ስለዚ ወንጌል ናይ እከለ ይበሃል ናይ ኩሉ ክርስቲያን ብኣርኣያ ስላሴ ናይ ዝተፈጠረ ብኣብ ብወልድ ብመንፈስ ቅዱስ ተጠሚቑ ብወልድ እግዚአብሔር ኣምላክነትን ሰብነትን ዝኣመነ መድሕን ምዃኑ ዝተረድአ ኩሉ ናይ ወንጌል ልኡኽ እዩ ካብ 40 መዓልቲ ካብ 80 መዓልቲ ዝተጠመቐ ኩሉ ወዲ እግዚአብሔር ድማ ናይ እግዚአብሔር መልእኽተኛ እዩ ስለዚ ነዚ ንምዝካርን ኣብቲ ወንጌል ኣብቲ ናይ ወንጌል ኣገልግሎት ንሱ ኣቲና ኣብቲ ሃዲድ ንሱ ከይድካ ንምንቅስቃስን ዕንቅፋት ንኸይገጥመካ ወንጌል እግዚአብሔር ምእንቲ ከይዕንቀፍ እትገብሮ ጉዕዞ ልሙፅ ስሙዝ ንክኸውን ምእንቲ ነዚ እያ ቤተ ክርስቲያን ኩሉ ግዜ እናፀወት ነቶም ቅዱሳን ሃዋርያቱ እናዘከረቶም ሃዋርያዊት ቤተ ክርስቲያን ስለ ዝኾነት በዚ ምክንያት እዩ እቲ በዓል ጾም ዝፅወም ዘሎ ማለት እዩ ስለዚ ምእመናና ድማ ቤተ ክርስቲያን ጾመ ሃዋርያት ክብልተላ ብለሚድ ድማ ታይብልዎ ጾመ ሰነ እንዲያም ታይብሉ ጾመ ሰነ ናይ ሰኣነ ዝበሃል ሽም ተዋሂብዎ መናእሰይ ኣይ ንስኻ ገናእኻ ቆልዓ እንዲኻ ብላዕ ተዋሂሉ ትበልዐሉ እቶም ዓበይቲ ድማ ንሕና ስለሙስ ዓቢና ኢና ካብ በዝሒ ድማ ክንፀውመልና ተዋሂሉ ዝፅወመሉ ናይ ቆራብያ ናይ ኣቕሽቲ እዩ ጾም እዩ ዝብል ዝበሃለሉ ምክንያት ኣሎ ነገር ግን እዚ ፍጹም ስሕተት ክርስትና ካብ ዘይምርዳእ ዝመፅእ ነገር እዩ ምክንያቱ ቤተ ክርስቲያን ዝሰራዓቶ ነገር ኩሉ ንኩሉ እዩ ዝምልከት ንእከለ ይኮነን ምናልባት ዝሓመመ ዝጠነሰት ነብሰ ፁር ዝኾነት ህፃን ተጥቡ እንድሕር ደኣ ተኮይና ቤተ ክርስቲያን ናይ ዓላ ውሳነ ኣለዋ በቲ ውሳነ ንሱ መሰረት ምእንቲ ከይትጉዳእ ብይን ኣለዎ ንባዕሊቱ ማለት እዩ ኩሉ ሰብ ግን እንታይ እዩ ኣብቲ ናይ ወንጌል ኣገልግሎት እንድሕር ደኣ ተኮይኑ ኩሉ ክፅሊ ኩሉ እግዚአብሔር ክጥየቅ ኩሉ ናይ ወንጌል ተሳታፊ ንክኸውን እዩ ጾም ተሰሪዑ ማለት እዩ እዚ የተረድአን ግን ናህና ማሕበረሰብ ጥራሕ ኣይኮነን ኣይ ቲንክ ናይ ቤተክርስትያን ኣገልገልቲ ሰባት ብግቡእ ዘይተረድእዎ ሰባት ክህሉ ይኽእሉ እዮም በዚ ምክንያት እዩ ናብ ሸለልትነትን ናብ ዘይኮነ ፅንሲ ሓሳብ ወይ ከዓ ደሞ ርድኢትን ዝመፅእ ዘሎ ማለት እዩ
ስለዚህ ወንጌል ናይ ኣቅሽትን ናይ ጳጳሳትን ጥራሕ እዩ ተባሂሉ ዝሕሰበሉ ኣተሓሳስባ እዚ ክርስትና ብኣግባቡ ካብ ዘይምርዳእ ዝተለዓለ ነገር እዩ ኩሉ ክርስቲያን ወንጌል ይምልከቶ እዩ ምናልባት ደረጃኡ ክፈላለ ይኽእል ስለዚ ታዩ ከከም ዓቕሙ ኩሉ ከከም ዓቕሙ ስለዚ ኩሎም ደቂ እግዚአብሔር እዮም ደቂ መዛሙርት እዮም ዝበሃሉ ምእመናን ብምሉኦም ደቂ መዛሙርት ናይ ክርስቶስ እዮም ደቂ መዝሙር ማለት ደግሞ ውላዱ ናቱ ፍጥረት ዳግም ዝተወለደ ሓድሽ ፍጥረት ዝኾነ ብክርስቶስ ክርስቲያን ዝኾነ ሰብ ማለት እዩ ስለዚ ኩሎም ክፈልጥዎ እዩ ዝግባእ ዝተጠመቐ ኩሉ ዝተጠመቐሉ እምነት ክፈልጥ ናይ ግድን ይኸውን ዘይምሃርና እንድሕር ዳኣተ ኮይና ንሃና ኢና ፀገምና ማለት እዩ ስለዚ ጾም ሰነ ናይ ሰዓነ ዝበሃል ኣመለኻኽታ ወንጌል ንዓና ይምልከትን ማለት እዩ ብኻልእ ባህላ ማለት እዩ ስለዚ ወንጌል ዘይምልከተ ሰብ መንግስቲ ኣምላኽ ይወርስን እዚ ትጸገሙ ካብ ይገርመኩም መንግስቲ ኣምላኽ እግዚአብሔር ከም ምሕረቱ ይሃመሓረና እምበር ብሓቂ እቲ ምእመና ኣይምሃርናየን ኣይተረድኦን እንታይ ከም ዝተምሃረ እንታይ ከም ዝተጠመቐ እንታይ ከም ዘለዎ እንታይ ከም ዝተሸከመ ኣይፈልጥን ስለዚ ቃል ኣምላኽ ናይ ኩሉ ሸኽሚ እዩ ስለዚ ቅዱሳን ሐዋርያት ጾምዎ ጾም ንዝክረውን ከምኡ ደሞ እቲ ናይ ወንጌል ኣገልግሎት እናሰፍሐ ንኸይድ ምእንቲ ፍጥረት ኩሉ መንግስቲ ኣምላኽ ምእንቲ ክወርስ ካብ እግዚአብሔር ዝመፀ ናይ እግዚአብሔር መንግስቲ ምእንቲ ክኣቱ ወንጌል ንኽሰፍሕ ምእንቲ ጾምና ጸሊና ናብ ስራሕና ንኣትወሉ ግዜ እንዝክረሉ እዩ ሞ በዚ ምክንያት ይጽወም ጾም ማለት እዩ ምርዋሕን ምስፋሕን ዓንተ ወይ ተናጊረ ልክዕ ከምቱ ናይ ባህራ ሰባት ኣቆፃፅራ ናይቲ ዘመን ዝፈላለ ኮይኑ ማለት እዩ ስለዚ ኣብ መጨረሻ ቅዱስ ጴጥሮስ እና ቅዱስ ጳውሎስ ዝዝከርሉ መዓልቲ ሎማዓልቲ ዕለት 5 ኩሉ ግዜ ቤተ ክርስቲያን ዕለት 5 ናይ ቅዱስ ጴጥሮስን ናይ ቅዱስ ጳውሎስን በዓል ትዝከር ስም ትዝከር ስራሖም ኣገልግሎቶም ትዝከር ምክንያቱ እዚኣቶም ንዓና ታዮም ኣብነት እዮም ማለት እዩ ስለዚ እግዚአብሔር ዝፀውዖም ሐዋርያት እግዚአብሔር ቃሉ ዘሸከሞም ወይ ከዓ ደሞ ናይ ስሙ ተሸከምቲ ኢየሱስ ክርስቶስ ወልደ እግዚአብሔር ሕያው ወልደ እግዚአብሔር ምዃኑ ተሸኪሞም ንዓለም ኩሉ ዘብስሩ መድሕን መንግስቲ ኣምላኽ ዘውርስ ምእንታና ደሞ መስቀል ዝወፀ ደሙ ዘፍሰሰን ዓናውን ብደሙ ዝሓፀበና ሓፂሙን ደሞ ናብቲ ዝቀደመ ናብ ቀዳማዊ ክብርና ዝመለሰና ጎይታ ኣምላኽ ስለ ዝኾነ ንሱ ንሃቱ ሽም ዝተሸከሙ ንዓለም ኩሉ ዘብሰሩ መስዋዕትነት ተቐቢሎም ብደሞምን ብስደቶምን ብመግረፍቶምን ኩሉ ወንጌል ኣምላኽ ዘብሰሩ ስለ ዝኾኑ ቤተ ክርስቲያን ኩሉ ግዜ ትዝክሮም ነዚ ድማ ሐዋርያዊት ቤተ ክርስቲያን ትበሃል ማለት ቤተ ክርስቲያን ናይ ክርስቶስ እያ ሓንቲ እያ ሓደ ኣምላኽ ሓደ ኢየሱስ ክርስቶስ ሓደ ኣምላኽ ናይ ሓደ ኣምላኽ መሰረታ ስለ ዝኾነት ሓንቲ እያ ቅድስቲ እያ ድማ ንዕኡ ዝተፈለየት ስለ ዝኾነት ካብዚ ዝነብረሉ ዓለም ማለት ዛ ምድሪ ማለት ኣይኮነ ዓለም ማለት ተሓሳስባ እንዲዩ ካብዚ ኒህ ዓለም ተሓሳስባ ወፅያ ንዕኡ ንክርስቶስ ዝተገበአት ዝተፈለየት ቅድስቲ ዝኾነት ብደሙ ዝሓፀባ ኣብ ናሃቱ መንግስቲ ትነብር ስለ ዝኾነት እዩ ስለዚ ሐዋርያት ንብል ድማኒ ሐዋርያት ብናይ ክርስቶስ ወንጌል ተቐቢሎም ስሙ ተሸኪሞም ንዓለም ኩሉ ዘስተምሃሩ ኢየሱስ ክርስቶስ ወልደ ኣምላኽ ወልደ ኣብ ወልደ ማርያም ኢየሱስ ክርስቶስ ኣብ መስቀል ተሰቂሉ ዘድሓነና ኣምላኽ ንሱ ኢሎም ዝሰበኹ ዘስተምሃሩ ድሕነትና ዝነገሩና ንሕና እውን ድማ ዳግም ተወሊድና ደቂ እግዚአብሔር ንኽንከውን ዝኩለይ መስዋዕትነት መግረፍትን ስደትን ማእሰርትን ተሸኪሞም ቃል ኣምላኽ ድማ ካብኣፎም ከይተለቐቐ ከይትናገሩ ስም ኢየሱስ ክርስቶስ ከይተልዕሉ እናተባሃሉ ክንደይ መግረፍቲ ይበፅሖም ነበሩ ነገር ግን ኣበርቲዖም ድማ ንሳቶም ዝሰብኩ ዝነበሩ ቅዱሳን ሐዋርያት ስለ ዝኾኑ ካብቶም ሐዋርያት ኩሎም በዓል ኣለዎም በብመዓልቱ ነገር ግን ናይ ቅዱስ ጴጥሮስን ናይ ቅዱስ ጳውሎስን ድማ ብዝተፈለየ መልክዑ ኣብዚሖም ዝተጋደሉ ስለ ዝኾኑ ድማ ንዓቶም ድማ ዕለት 5 ትዝክሮም ቤተ ክርስቲያን ማለት እዩ ስለዚ እዚ እንድሕር ዳኣበልና ምስቱ ጾም ሐዋርያት ሓዊሩ ዝኸይድ ሐዋርያ ማለት እንታይ ማለት እዩ ዝብል ሓሳብ ተነልዕል ጽቡቕ እዩ ምክንያቱ ሐዋርያ ማለት ሆረ ማለት ብግእዝ ከደ ማለት እዩ ሓቂ ዶ ሓዋሪ ኸያዲ ማለት እዩ ስለዚ ሐዋርያ ማለት ዝተለኣኸ ዝተጸውዐ መጀመርያ ዝተጸውዐ ወይታና ኢየሱስ ክርስቶስ ንቅዱስ ጴጥሮስ ኮነ ንቅዱስ ጳውሎስ ጸውዕዎም እዩ ዝተጸውዐ ማለት እዩ ዝተጸውዐና መን ናብ ጎይታ ኢየሱስ ክርስቶስ ዝተጸውዐ ማለት እዩ ነዚ ዝተጸውዐ ምዃኑ እንነግረሉ ቃል ኣምላኽ እኒአና ማቴዎስ ወንጌል ምዕራፍ 4 ቁፅሪ 18 እንድሕር ተሪእናዮ ኮይና ኢየሱስ ኣብ ጥቓ ባሕሪ ገሊላ እናተመላለሰ እንተሎ ክልተ ኣሕዋት ጴጥሮስ ዝተባሃለ ስምዖን እንድርያስ ሓውን ኣስገርቲ ዓሳ ስለ ዝነበሩ መርበቦም ናብ ባሕሪ እንትድርብዩ ረአየ ይብል ዳሕራይቱ ኣብቲ 19 ቁፅሪ ድማ እንታይ ይብል ኢየሱስ ንዑ ተኸተሉኒ ኣነ ከዓ
ገፈፍቲ ሰብ ገብረኩም እየበሎም ንዑ ይብሎም ምጽዋዕ ማለት ንዑ ማለት ንዑ ሎሚ ዓሳ ተስግሮ ኣለኹም ኣነ ከዓ ሰብ መስገርቲ ክገብረኩም እየ ስለዚ ናባይ ንዑ በሎም ስለሳቶም ከዓ መረቦም ገዲፎም ንዑ ተኸተለው ቶም ናይ መጀመርያ ዝተጸውዑ ካብ ሐዋርያት ቅዱስ ጴጥሮስ ስምዖን ዝተባሃለ ጴጥሮስን እንድርያስ ሓውን እዮም ስለዚ ዓሳ መስጋር ገዲፎም ሰብ ንኸስግሩ ጎይታ ኢየሱስ ክርስቶስ ተጸዊዖም ዝመጹ ማለት እዩ ቅዱስ ጳውሎስ እውን ኣብ መልእኽቲ ሮሜ ምዕራፍ 1 ቁጽሪ 1 ዘሎ ቃል ክዛረብ ከሎ ሐዋርያ ክኸውን ካብ ዝተጸውዐን ወንጌል እግዚአብሔር ዝተፈለየን አገልጋል ኢየሱስ ክርስቶስ ካብ ዝኾነ ካብ ጳውሎስ ዝተጻሕፈት መልእኽቲ ይብል ዝተጸውዐ ወንጌል ኢየሱስ ክርስቶስ ንኽሰብኽ ዝተጸውዐ ይብል ቅዱስ ጳውሎስ ባዕሉ እቲ ባዕሉ ነኽብረሉ ዘለና ሐዋርያ ንወንጌል ኢየሱስ ክርስቶስ ዝተጸውዐ ይብል ሐዋርያ ማለት ዝተጸውዐ ማለት እዩ ካበይ ካብ ዓለም ተጸውዑ ናብ ኢየሱስ ክርስቶስ ዝተጸውዐ ናብ ናይ እግዚአብሔር መንግስቲ ዝተጸውዐ ማለት እዩ ተጸውዒ ከዓ ዝምሃር ወይ ከዓ ደሞ ዝተምሃረ ጎይታ ኢየሱስ ክርስቶስ ዘምሃሮ ማለት እዩ ንኣብነት ጎይታና መድኃኒትና ኢየሱስ ክርስቶስ ሰለስተ ዓመት ሙሉእ ወንጌል ኣምሂርዎም እዩ ለይትን ቀትርን ኣብ ዝሓደረና ሓደሩ ኣብ ዝውዓለና ዓሉ ዝተምሃሩ ቅዱሳን ሐዋርያት ካፍቶም ቅዱሳን ሐዋርያት ድማ ቅድሚያ ከም ብዕድመ ዕብይ ዝበለ ስለ ዝነበረ ሊቀ ሐዋርያት ተባሂሉ ዝጽዋዕ ቅዱስ ጴጥሮስ እዩ ቅዱስ ጳውሎስ እኳ ዳሕረዋይ እንዲያውም ቅዱስ ጳውሎስ መጀመርያ በጣም መሳደዲ ነቶም ክርስቲያን በጣም ዘሸግር ነበረ አይሁዳዊ ነሩ ስለዚ ዳሕራይ ግን ጎይታና ኢየሱስ ክርስቶስ ንሃቱ ጥብዓትን ጥንካረን ሪኡ ካብ አይሁድነት ኣብ ደማስቆ መንገድና ተጓዓዘና ሃሎ ቀትር መዓልቲ ነቶም ክርስቲያን ከሳድ ከይድና ሃሎ ኣብቱ ግብረ ሐዋርያት ምዕራፍ 9 ዘሎ ምርአይ ካሊዩ ስለዚ ብመብረቕ ዓይኑ ወቂዑ ዳሕራይ ታውት መብረቕ ዓይኑ ዕዊሩ ወዲቁ ሳውል ይባሃል ነሩ ጳውሎስ ዳሕራይ ዝተዋሃቦ ሽም እዩ ስለዚ ሳውል ለምን ተሰደኒ ሳውል ንምንታይ ኢኻ ተሳደኒ ዘለኻ ኣቤት ጎይታ ኣበየ ኣለኻ ኣነ ሰበርክ ይበካ ዝሳደካ ኢልዎ ኣነ ኢየሱስ ናዝራዊ እየ መን ኢኻ ኢልዎ ኢየሱስ ናዝራዊ እየ ኢልዎ ኣበይ መርኺበካ ዳ ኢልዎ ኣይ እቶም ክርስቲያን ብኣይ ዘእሙን ንዓቶም ንድሕር ተሳድ ኮንካ ንዓይ ምስላድ እዩ ኢልዎ ዳሕራይ ታኡ ዓይኑ ዓዊሩ ስለ ዝነበረ በኣረይ ናብ ደማስቆ ኺድ ተባሂሉ ተመሪሑ ኸይዱ ሓናንያ ዝበሃል ኣብኡ ነይሩ ሓደ ብእሲ እግዚአብሔር ዝኾነ ሓናንያ ንዕኡ ጸልየሉ ተባሂሉ ምስ ጸልየሉ ትቕርፊት ኣፍቲ ዓይኑ ነበረ ሸፊንዎ ነበረ ክርስቶስ ክርኢ ይኸልኪልዎ ዝነበረ ቅርፊት ቅንጥጥ ኢሉ ምስ ከደ ዳሕራይ ታኡ ንኦሪት ኣብዚሑ ዝጋደል ዝነበረ ሐዋርያ ንወንጌል ከዓ ኣብዚሑ ክጋደል ዝኽእል ኮነ ማለት ስለዚ ሕሩይ ኣቕሓ ወይ ከዓ ደሞ ምሩፅ ኣቕሓ ገረየ እየ እዚ ደኣ ትመሳደድ እንዲ ክብል ከሎ ሓናንያ ኣይ ግደ ይብልካ ንሱ ሕሩይ ኣቕሓ ወይ ከዓ ምሩፅ ኣቕሓ ንወንጌል ዘገልግል ገይረ ስለ ዝሓርኽዎ ኪዳኣ ጸልየሉ እሞ እቶ ዓይኑ ዘሎ ቅርፊት ንሱ ምስ ወደቐሉ ነገር ንሱ ኣብዚሑ ንክርስትና ክጋደል ይበሉ እዚ ናይ ዳሕራዋይ ናይ ጳውሎስ ሓሳብ እዩ ቅዱስ ጴጥሮስ ግን 3 ዓመት ሙሉእ ምስተን ካልኦት ሐዋርያት ተማሂሩ እዩ ቅዱስ ጴጥሮስ ካብቶም 12 ሐዋርያት ሓደ እዩ ቅዱስ ጳውሎስ ግን ዳሕራይ ዝመጸ እዩ ሐዋርያት ተባሃለሉ ምክንያት ብኣገልግሎቱ ስፍሓት እዩ በቶም ጽሓፎም መልእኽቲ ብዝወኸፈሎም መስዋዕቲ እዩ ስለዚ ቅዱስ ጴጥሮስ ኣብቲ ዝመሃርሉ ግዜ ማቴዎስ ወንጌል ምዕራፍ 16 ዘሎ ቃል ክንርኢ ከለና ኢየሱስ ክርስቶስ እናምሃሮም እናሃለወ እንታይ ይብሎም ወዲ ሰባት መን ይብልዎ ኢሉ ሓቲትዎም ወዲ ሰብ ይብሎ ኣሎ ምክንያቱ ወዲ እግዚአብሔር ማለት ሰማያዊ ልደት ናይ ወልደ እግዚአብሔር ይዝገልጽ ብዘየዶ ካብ ኣብ ዝተወለደ ቅድመ ዓለም ድሕሪ ዓለም ድማኒ ደቂ ሰባት ምስ ፈጠረ ኣዳም ብስሕተት ምክንያት ናብዚ ምድሪ እዚ ምስ ወረደ ኣብ መርገጽ ዲያብሎስ ስለ ዝነበረ ንዑ ጠፊኡ ክነብር ስለ ዘይደሊ እግዚአብሔር ሓደ ወድሉ ኢኹ ካብ ድንግል ማርያም ካብ ስጋ ካብ ነፍሳ ነፍሲ ብምውሳድ ፍጹም ሰብ ፍጹም ኣምላኽ ኮይኑ ኣምላኽን ሰብን ኮይኑ ወዲ እግዚአብሔር ሰብ ኮይኑ ንምንታይ ደቂ ሰባት ደቂ እግዚአብሔር ክኾኑ ምንቲ ስለዚ ፍጹም ሰብ ፍጹም ኣምላኽ ትኾን ተሎ ድሕሪ 30 ዓመት ኣብ 3 ዓመት ውሽጢ ቅዱሳን ሐዋርያት ከም ተዓንተው ዝበልክዎ ንጴጥሮስን ንሓውን እንድርያስን ጸውዕን ካልኦትም ከምኡ እንዳለና ጸውዕት ትኸይድ ተሎስ ተምህሮም ተሎ ሓደ መዓልቲ ታይልዎም ወዲ ሰባት መን ይብልዎ ምክንያቱ እቶም ኣይሁድ ተዘናጊዖም ስለ ዝነበሩ ኢየሱስ ክርስቶስ ኣምላኽ ምዃኑ ጠፊእዎም ስለ ዝነበረ ንወዲ ሰብሲ ሰባት መን ይብልዎ ኢሉ ሓተቶም እቶም ሐዋርያት ሽዑ ጭንቕ ኢልዎም ያው ሓታቲ ሓተካ ተሎ መቸም ሕቶ ንምምላስ እንኳን መለኮታዊ ሕቶ ምድራዊ ሰብኣዊ ሕቶ እውን ንእሽተይ ድንግርግር ይብል እሞ ቅዱስ ጴጥሮስ ኢደውፅኡ እቶም ካልኦት ታይሎም ሓደ ኤልያስ ይብልዎ ኢሉ
اتحادة إرمياس يقولوا ويل اتخالي خافتم عبيت نبيت حاديل قدس بطرس جن إدوسيو هي ود እግዚአብሔር ኢየሱስ ክርስቶስ ኢኻ ኢል ንስኻትኩም ከመን ትብሉኒ ምስወሎም ማለት እዩ ከምዚ ይብልዎ ሰባት ምስወለ ዋ ንሳቶም እስከም ይብልዎ ንስኻትኩም ከመን ትብሉኒ ካብ ሰባት ስናኣቶም መጽ ማለት ተታሕታት ጽኑ ዓሊቱ ሲ ሓደ ባዕሉ መን ከም ዝብልዎ ሰባት ክፈልጥ ደልየሎ ካላይ ንዓኣቶም ክሓተም ከሎ ንዓኣቶም በቐጥታ ይኮን ሓቶምስ ካልኦት ሰባት ሲ ወድ እግዚአብሔር ሲ መን ይብልዎ ወድ ሰብ ሰባት መን ይብልዎ ወድ ሰብ መን ይብልዎ ወድ ሰብ ይብልዎ ሳተሙስ ወድ እግዚአብሔር ምዃኑ ወድ እግዚአብሔር ምዃኑ ዝተረድኡ ምዃኖም ዘይተረድኡ ምዃኖም ሰባቱን ወድ እግዚአብሔር ምዃኑ ኢየሱስ ክርስቶስ ዝፈልጡ ምዃኖም ዘይፈልጡ ምዃኖም ክሓተም ከሎ ማለት እዩ ስለዚ ከም ሰውኛ ኤልያስ ይብልዎ ኤርምያስ ይብልዎ ካብ ነቢያት ሓደ ይብልዎ እንዳበሉ ሰባት ክምልሱ ከለዉ እቶም ሃዋርያት ክምልሱ ከለዉ ዳሕራይታው ናብኣቶም መፅያት ሓተኻ ንስኻትኩም ከመን ትብሉኒ ንስኻትኩም ከ መን ትብሉኒ ኢልዎ ጉሩምሩም ይለብሱ ኢሎም ጴጥሮስ ግን ይደውፅዩ ሕያው ወዲ እግዚአብሔር ኢየሱስ ክርስቶስ ኢኻ ኢሉ ክምልሰሉ ከሎ ስጋን ብእውነት ብሓቂ ስጋን ደምን ኣይገለፀልካን ኣብ ሰማይ ዘለናይ ኣቦይ መንፈስ ይገሊፅልካ እምበር ኢልዎ ስለዚ ንዕኡ ታይልዎ ንስኻ ጴጥሮስ ከውኩሕ ኢኻ ኣብዚ ከውሒ እዚ ድማ ቤተ ክርስቲያነይ ክምስረታ እየ እቶም ናይ ሲኦል ገሃነም ድማ ኣየነቐነቓኒ ዝብል ቃል ኪዳን ሽዑ ቤተ ክርስቲያን ኣብ ከውሒ ዝኾነ ቃል ኣምላኽ ኣብ ቅዱስ ጴጥሮስ ዝሰብኮ ቃል ኣምላኽ ክምስረት ከም ዝግባእ ድማኒ ተናጊሩ ማለት እዩ ስለዚ ቅዱሳን ሃዋርያት ዝተምሃሩ ምዃኖም ክሳብ ወዲ ሰብ ኢየሱስ ክርስቶስ መን ከም ምዃኑ ሰባት መን ከም ዝብልዎ ንሶም መን ከም ዝብልዎ ዳሕራይ መጨረሹ እቶም ካልኦት ስቕ ክብሉ ከለዉ ቅዱስ ጴጥሮስ ግን መንፈስ ቅዱስ ገሊፅሉ ሕያው ወዲ እግዚአብሔር ኢኻ ክብሎ ከሎ በዚ ግዜ እዚ ንስኻሲ ኣብ ይከሰተ ለከ ስጋ ወደም ኣላ መንፈሳዊ ዘበሰማያት ኢሉ ንዕኡኻ ኣመስጊንዎ ማለት ስለዚ ንስኻ ከውኩሕ ኢኻ ኢልዎ መሰረት ኢኻ ስለዚ ኣብዚ ከውሒ እዚ ድማ ቤተ ክርስቲያነይ ክምስርታ እየ በሎ ስለዚ እዚኣ ማለት እዩ ወዲ እግዚአብሔር ኢየሱስ ክርስቶስ ሰብ ምዃኑ ተም ኣይሁድ ሰብ እዮም ዝብልዎ እምበር ኣምላኽ ይብልዎን ዝተሰቐለሉ ዋና ምክንያቱም ወዲ እግዚአብሔር ብምባል እዩ እግዚአብሔር ብምባል እዩ ኣነን ኣብን ማዕረኢና ብምባል እዩ ስለዚ እዞም ቅዱሳን ሃዋርያት እዚ ኩሉ ነገር መለኮት ወይ ከዓ ደሞ ትስብእቱን መለኮትን መን ምዃኑ ንኽፈልጥዎ እናምሃሮም ምስ ፀንሐ እዞም ቅዱሳን ሃዋርያት እዚኣቶም ቅዱስ ጴጥሮስ ካብኣቶም ሓደ ሊቀ ሃዋርያት ኮይኑ ንዓኣቶም ብሽምግልናውን ብዕብየት ብዕድመውን ዓብዪ ስለዝነበረ ቀዲሙ ዝናገር ድማ በቲ ናይ ኣይሁድ ባህሊ ዓብዪ ሰብ ስለዝኾነ እንዲያም መቃብር እውን ባዕሊቱ ዮሃንስ ቀዲሙ እንትኸይድ ተሎ መንእሰይ ስለዝነበረ ንሱ ትዛዓበየ መፅኡ ከኣቱ ስለዘለዎ ኣብቲ ገምገም መቃብር ከም ፀንሐ ይናገር መፅሓፍ ማለት እዩ ስለዚ ንቅዱሳን ሃዋርያት ከምዚ ገይሩ ከምሮም ከሎ ሃዋርያ ማለት ሓደ ዝተፀውዐ ኢልና ኣለና ካልኣይ ድማ ኣብ እግሪ መምህሩ ኮፍ ኢሉ ናይ መምህሩ ቃል ዝምሃር ዝተምሃረ ቃል ድማ ብዝተምሃረ መሰረት ድማ ቃል ዝትግብር ኣቡኡ ዝመስል መምህሩ ዝመስል ማለት ሃዋርያ ማለት ደቀ መዝሙር ማለት ዝምሃር ጥራሕ ዘይኮነስ ኮሎ መምህሩ ዝመስል ማለት እዩ ስለዚ ዝተምሃረ ሃዋርያ ማለት ዝተፀውዐ ሃዋርያ ማለት ድማ እንደገና ዝምሃር ቃል ኣምላኽ ዝሰምዕ ዝምሃር ዝለኣኽ እውን ማለት እዩ ስለዚ ዝተፀውዐ ኣብ እግሪ መምህሩ ዝምሃር እንደገና ድማ ነቲ ዝተምሃረ ትምህርቲ ድማ ተላኢኹ ክሳብ ወሰን ምድሪ ዘብፅሕ ዝለኣኽ ማለት እዩ ስለዚ ሃዋርያ ማለት ተላኣኻይ ማለት እዩ ሃዋርያት እቶም ቅዱሳን ሃዋርያት እቶም ናይ ኢየሱስ ክርስቶስ ደቀ መዛሙርት እኒ ጴጥሮስ እኒ ጳውሎስ እቶም ካልኦት ደቀ መዛሙርት ጥራሕ ኣይኮኑን ኢየሱስ ክርስቶስ ንባዕሊቱ ኣብ ልኢኹኒ እናበለ ይናገር ስለዚ ናብዚ ምድሪ እዚ ዝወረደሉ ዋና ምክንያት ብኣብ ፈቃድ ብወልዲ ፈቃድ መንፈስ ቅዱስ ፈቃድ ናብዚ ምድሪ እዚ ተላኢኹ ወረደ ንምንታይ ደቂ ሰባት ጠፊኦም ስለ ዝነበሩ ኣብ መርገፅ ሰይጣን ወዲቖም ስለ ዝነበሩ ንዓኣቶም ናይ ብስራት ናይ ነፃነት ብስራት ንኽሰብ ከሎም ናብዚ ምድሪ እዚ ይመፀ ስለዚ ደቂ ሰባት ተሰቂሎም ባዕላቶም ዋጋ ከፍሉ ይግብኦም ነበሩ ነገር ግን እንተ ተሰቀሉ እኳስ ፋይዳ ስለ ዘየምፁ ንሳቶም ኩሎይ ብሞት ተታሒዞም ስለ ዝነበሩ ንፁህ ወዲ እግዚአብሔር ሓጢአት ዘይብሉ ንፁህ በጊዕ ኢየሱስ ክርስቶስ መፅኡ ንሓታቶም ማንነት ብዘይ ሓጢአት ወኮነ ሰብኣ ከማነ ዘእነብላ ሓጢአት ባህቲታ ብዘይ ሓጢአት ካሊእ ከማና ኮይኑ ምትሓት ዘይኮነስ ፍፁም ሰብ ከማና ዝበልዕ ዝሰቲ ዝበኪ ዝወፅእ ዝወርድ ዝደክም ኮይኑ ልክዕ ከምቶም ኣይሁዳውያን ሕጊ መፅሓፋውን ሕጊ ጠባያውን እናፈፀመ ዝዓበየ ነገር ግን ካብ ብዘይ ሓጢአት ካብ ሓጢአት ወፃኢ ማለት እዩ
ስለዚህ እዚ ንጹህ በግዕ እዚ ዮሐንስ ከም ዝተናገረው ነዋ በግዕ ለእግዚአብሔር ዘያት ኃጢአት ዓለም ኢሉ ከም ዝተናገረው ንሱ ወፂኡ ንሓና በደል ተሸኪሙ ኣብ መስቀል ወፂኡ ብሞቱ ነትናሓትና ሞት ቀቲሉ ንዓና ሕያዋን ገብር እዩ ናብዚ ምድሪ ዝመፀሞ እዚ ሐዋርያ ተባሂሉ ይፅዋዕ ሐዋርያ ዝተላኣኸ ሊቀ ካህናት ኣብ ማእኸል ሰብን ኣብ መንጎ እግዚአብሔርን ኣብ መንጎ ሰባትን ኮይኑ እንደቂ ሰባት ምስ እግዚአብሔር ዘተዓረቕ ብደሙ ቤዛ ዝኸውን እሱን ሐዋርያ ተባሂሉ ይፅዋዕ ስለዚ ትናሓቱ ሐዋርያነት እዩ ነቶም ሐዋርያት ንዑኢልዎም መጀመርያ ኣምሂርዎም 3 ዓመት ሙሉ እቲ ዘምሃሮም መጽሓፍ እውን ወንጌል ማቴዎስ ወንጌል ማርቆስ ወንጌል ሉቃስ ወንጌል ዮሐንስ ይባሃል እዞም መጽሓፍቲ እዚኣቶም ኢየሱስ ክርስቶስ ንደቀ መዛሙርቱ ዘምሃሮም ቃል ኣምላኽ እዩ ካብ ነቢያት ካብ ሕጊ ካብ ታሪክ ካብ ቅንያት ካብቱ ናይ ብሉይ ኪዳን መጽሓፍቲ እናጠቐሰ ንዓኣቶም ለይትን ቀትርን ዘምሃሮም ቀትሪ ምስ ህዝቦም ለይቲ ድማ ንበይኖም ፈልዩ ስለዚ ኩሎም ደቀ መዛሙርቲ እዮም እቶም ካብኡ ዝምሃር ነበሩ ህዝቢ ብኡ ዝኣመኑ ደቀ መዛሙርቲ ይባሃሉ ካብቶም ደቀ መዛሙርቲ ድማ ፈልዩ 12 ድማ ሐዋርያት ኢሉ ድማ መሪፅዎም ሐዋርያነት ይብዎም ብፍሉይ ማለት እዩ ስለዚ ካብቶም ደቀ መዛሙርቲ ኩሎም 12 ድማ ሐዋርያት ኢሉ መሪፅዎም ኡፍ ኢሉ ሸይምዎም ክነቱን ሂብዎም ናይ ኣገልግሎት ክነቱን ሂብዎም ስለዚ ንስኻትኩም ዝፈታሕኩሞ ፍትሕ እዩ ንስኻትኩም ዝኣሰርኩሞ ድማ ዝተኣሰረ እዩ ኣብ ሰማይ ዝተኣሰረ እዩ ንስኹም ኣብ ምድሪ ዝፈታሕኩሞ ኣብ ሰማይ ዝተፈትሐ እዩ ንስኹም ኣብ ምድሪ ዝኣሰርኩሞ ድማ ኣብ ሰማይ ዝተኣሰረ እዩ ዝብል ቃል ኪዳን ድማ ሂብዎም ማለት እዩ ስለዚ ሐዋርያ ማለት ዝተጸውዐ ኣብ እግሪ መምህሩ ቃል መምህሩ ዝምሃር እቲ ዝተምሃረ ነገር እውን ድማ ተላኢኹ ናብ ክሳብ ወሰን ምድሪ እቲ ቃል ኣምላኽ ንኩሉ ህዝቢ ናይ ድሕነት መጸዋዕታ ስለ ዝኾነ ፀዊዑ ናፍቱ ናይ እግዚአብሔር መንግስቲ ዘእቱ መሪሑ ዝኸይድ ማለት እዩ ስለዚ ቅዱሳን ሐዋርያት ናብ ቅዱስ ጴጥሮስን ናብ ቅዱስ ጳውሎስን ክምለስ ከለኹ ወንጌል በብግዚኦም ዝሰበኽዎ ወንጌል ዘስተምሃርዎ ትምህርቲ ዝተጋድለዎ ተጋድሎ ቤተ ክርስቲያን ዕለት 5 ሎማዓንቲ ኩሉ ግዜ ጴጥሮስ ወጳውሎስ መስዋዕትነት ዝተቀበሉሉ ኣብ ሮማ ኣደባባይ ብኔሮን ቄሳር ጴጥሮስ ቁንቁል ኣፉ ዝተሰቀለሉ ቅዱስ ጳውሎስ ድማ ብሰይፊ ዝተኸተፈሉ ከም ሽጉርቲ ዝተቀረደሉ መዓልቲ እዚ ንወንጌል ኣገልግሎት ክብል ዝተቀረደሉ መዓልቲ ማለት እዩ ስለዚ ቅዱሳን ሐዋርያት ከም ተዓንተ ወይ ዝበልናዮ እዚ ወንጌል እዚ ተማሂሮም 4 ወንጌል ምስተምሃሩ ጎይታና ኢየሱስ ክርስቶስ ስቕለቱን ትንሳኤኡን ዕርገቱን ብስፈጸመ ድሕሪ 10 መዓልቲ መንፈስ ቅዱስ ምስላኣኸሎም መንፈስ ቅዱስ ደሞ ምስኣቶም ዝነበር ነቱ ናይ ክርስቶስ ወንጌል ክሳዕ ወሰን ምድሪ ንኽበጽሕ ዝገብር ዝቕስቅሶም ዘዘኻኽሮም ዘትብዖም ዝጠፍኦም ነገር ዘጉልሃሎም ምስኣቶም ዝነብር ዘጠንክሮም ቅዱስ መንፈስ ንሱ ምስኣቶም ሰዲድሎም ድሕሪ እዮም ተም ቅዱሳን ሐዋርያት ብጾምን ብጸሎትን ጀሚሮም እቱ ናይ ወንጌል መንግስቲ ናይ መንግስቲ ወንጌል ናይ ክርስቶስ ወንጌል ናብ ዓለም ኩሉ ዘባጽሑልና ኣነ ንስኻትኩምን ደቆሚና ማለት እዩ ስለዚ ንሕና ብመንፈስ ናይ ቅዱሳን ሐዋርያት ናይ ቅዱስ ጴጥሮስ ናይ ቅዱስ ጳውሎስ ደቂና ውላዳቶም ኢና ቅዱሳቶም ውላድ እግዚአብሔር ንሕና እውን ውላድ እግዚአብሔርና ነገር ግን ውላድ እግዚአብሔር ንኽንከውን ናይ ወንጌል መምህራንና ኣቦታትና ንሳቶም እዮም ማለት እዩ ስለዚ ቤተ ክርስቲያን ኩሉ ግዜ እታ ክርስቶስ ብደሙ ተቤዘዋ ቤተ ክርስቲያን ዝመስረታ ቤተ ክርስቲያን ንዓኣ ድማ ኣቦታት ኢሉ ዘቆመላ ንሳቶም ድማ ብመስዋዕትነት ወንጌል ዝሰበኹ ሎሚ እናዘከረቶም ትኸይድ ላ ማለት እዩ ክሳብ ዓለም ፍጻሜ ክርስቶስ ክሳብ ዝመጽእ ትዝክሮም ናይ ንጴጥሮስና ናይ ንጳውሎስ ሐዋርያነት ኣቦነት መምህርነት ድማ ንቤተ ክርስቲያን ተዋሂቡ ቤተ ክርስቲያን ድማ በብግዚኡ ጳጳሳት ቀሳውስት ዲያቆናት መምህራን ሰበኽቲ ነቢያት ዘመርቲ ኣመንቲ ድማ ሁሉ ተዋሂቡ ክሳብ ዓለም ፍጻሜ እዚ እናገበረት ቤተ ክርስቲያን ትኸይድ ማለት እዩ ስለዚ በዓል ቅዱስ ጴጥሮስ ጳውሎስን ዝዝክረሉ መዓልቲ ብኸምዚ ምኽንያት እዩ ቅዱስ ጴጥሮስ ካፍቶም ቅዱሳን ሐዋርያት ሓደ ዓብይ ሓለቓ ኮይኑ ወንጌል ሰቢኹ ነታ ዝተበተነት ቤተ ክርስቲያን ክልተ መልእኽታት ዝጸሓፈ ኣቦ እዩ ቀዳማይ ጴጥሮስ ካልኣይ ጴጥሮስ ስለዚ መልእኽቲ እዚ ድማኒ ክጽሕፍ ከሎ ነቶም ህዝቢ መጀመርያ ኣስተምሂርዎም እቲ ዘስተምሃሮም ወንጌል ከዓ እቲ ዘስተምሃሮም
ቃል ኣምላኽ ከዓ ከይጠፍኦም ምእንቲ መልእኽቲ ጴጥሮስ ተባሂሉ ብዝተሰየመ መልእኽቲ ጽሒፉሎም ስለዚ እቲ ዝጽሓፈሎም መልእኽቲ ከዓ ቅድስቲ ቤተ ክርስቲያን ሊቃውንቲ ኣቦታትና ብቐኖና ቤተ ክርስቲያን መንፈስ ቅዱስ ተበሪሖም ካፍቶም ካልኦት መጽሓፍቲ ተጻሓፉ ፈልዮም ስለዚ ቀኖናውያን ወይ ከዓ ደሞ ኣምላካውያት መጽሓፍቲ ዘይውስኾም ዘይቕነሶም መጽሓፍቲ ዝም ቃል ኣምላኽ እንመሃረሎም ቤተ ክርስቲያን እትመሃረሎም መልእኽታት ክልተ ካፍቶም 7 መልእኽቲ ማለት እዩ ቅዱስ ጳውሎስ እውን ከምኡ ኣብዚ ሕዚ ተጋደለ ብዙሓት መልእኽቲ ዝጸሓፈ ብዙሕ መከራ ዝተቐበለ ቤተ ክርስቲያን ንቤተ ክርስቲያን ብርሃን ዝኾነ ዓብይ ብርሃን ምሩጽ ኣቕሓ ዝተባሃለ ጎይታ ባዕሊቱ ብመለኮታዊ ባህሪኡ ዝመረጾ ዝሓዞ ዘጽመዶ ብመጻወዲኡ ድማ 14 መልእኽታት 14 መልእኽታት ጽሒፉ ማለት እዩ እዚ ማለት ማለት እዩ ናብ ግለሰባት ከም ጢሞቴዎስ ቲቶ ፊሊሞና ዝተባሃሉ ዝተጻሓፉ ናብ ግለሰባት ተጻሓፉ መልእኽታት ኣለዉ ናብ ዓዲ ናብ ህዝቢ ዝተጻሓፉ መልእኽታት ኣለዉ ከምኒ ሮሜ መልእኽቲ ሮሜ ናብ ናይ ሮማ ሰባት ዝተጻሓፈ እዩ ናብ ቆሮንቶስ ሰባት ተጻሓፈ ናብ ግሪክ ናብ ብዙሓት ዝተጻሓፈ 14 መልእኽታት ጽሒፉ ንረኽቦ ማለት እዩ ስለዚ እዚኣቶም ዝጽሕፍዎ መልእኽቲ መጀመርያ ይኮን ዝጽሕፍዎ መጀመርያ ኸይደም የምህሩ እሞ እቲ ዘምሃርዎ ትምህርቲ እቶም ዘምሃርዎ ምእመናን ገሊኦም ነቱ ቃል ኣምላኽ ተቐቢሎም ከም ብዝግባእ መንገዲ እናኸይድዎ ዋጋ እናኸፈሉ ኣብ ሃዋርያት እግሪ ተኸቲሎም ሳተውን ናይ ሃዋርያነት ስራሕ እናሰርሑ እንትኸዱ ተለዉ ብምሙጋስ ብምብርትታዕ ዝበለጸ ንኽሰርሑ ዝጸሓፉ ኣለዉ ካልእ ድማ እቲ ዘምሃርዎ ትምህርቲ ረሲዖም እቶም ምእመናን ናብ ካልእ መንገዲ እንትኸዱ ናብቶም ናይ ሓሰውቲ መምህራን ትምህርቲ ወንጌል ብዘይ ኦሬት ጥምቀት ብዘይ ግዝረት ኣይትጠቅምን እያ እንዳበሉ ዘምህሩ ዝነበሩ ደድሕሪ ሃዋርያት ድማ ትምህርቲ ነቱ ዘይኮነ ትምህርቲ እናኸለሱ ዝኸዱ ነበሩ ዘሰሓትዎም ነበሩ ሰባት ብኸምኡ ድማ ዝተታለሉ ሰባት እንድሕዳኣት ኮይኖም ድማ ኣነ እዚ ኢለ ደምሂረኩም ነይረ ከምዚ ኢለ ደይነገርክኹም እንዳለ ድማ ብተግሳጽ ድማ ይጽሕፉ ኣለዎም ማለት እዩ ስለዚ እዚ ዝጸሓፈ ኣቦ ስለ ዝኾነ ቤተ ክርስቲያን ናይ ቅዱስ ጳውሎስ መዓልቲ ዝተሰውእሉ መዓልቲ ትዝክረሉ ንምንታይ ኢና ንዝክረሉ ከምኡ ዝበሉ ዓበይቲ መምህራን ሊቃውንቲ ንኽፍጠሩ ምእንቲ ቤተ ክርስቲያን መሰረት ዘለዋ ምዃኑ ኣቦታት ዘለዋ ምዃኑ እቶም ኣቦታቶም ድማ ኣብ እግሮም እናተተክኡ ክኸዱ ምእንቲ ክሳዕ ክንዲዚ መስዋዕቲ ንክርስትና ክኸፍሉ ዝግብኦም ምዃኑ ንምስትምሃር እዩ ሊቃውንቲ ቤተ ክርስቲያን ናይ ወንጌል ሰበኽቲ ወንጌል ኣምላኽ ክሰብኩ እንተለዉ ንዝበፅሖም መከራ ከም መከራት ኣይቆፀሩ ክሳዕ መስዋዕትነት ህይወት ክሳዕ ብሰይፍ ምቑራፅ ክሳዕ መስቀል ንኽበፅሑ ንኽፍፅሙ መስዋዕትነቶም ንኽፍፅሙ ምእንቲ ናይዞም ብመስዋዕትነት ዝሓለፉ ኣቦታት ሃዋርያት መዓልቲ እናዘከረት ትኸይድ ማለት እዩ ስለዚ እዞም ቅዱሳን ሃዋርያት እዚኣቶም ዘምሃርዎ ትምህርቲ መጨረሽኡ ኣክሊል ምቕባል እዩ ስለዚ ናይቱ ዝሰበኽዎ ናይቱ ዘገልገልዎ ኣገልግሎት ክልቲኦም ኣክሊል ተቐቢሎም እዮም ዝተቐበሉን ኣብ ሮማ ኣደባባይ እዩ ብትእዛዝ ኔሮን ቄሳር እዮም ተቐቢሎም ምክንያቱ ንሱ ሓደ ኣላው ንጉስ ስለ ዝነበረ ነቲ ዘምህርዎ ወንጌል ስለ ዘይተቐበለ ንዓኣቶም ኣብ ክንዲ ብርሃን ዘብረሁ ኣብ ጸልማት ስለ ዝነብር እቲ ጸልማት ክለቀሉ ስለ ዘይከኣለ ሰይጣን ውሽጢ ስለ ዘሎ ናይ ወንጌል ኣምላኽ ክስፋሕፋሕ ዘይደሊ ሰይጣን ድማ ኣብ ውሽጢ ኔሮን ቄሳር ሓዲሩ ነዞም ቅዱሳን ሃዋርያት ንኽግደሉ ንኽቐተሉ መስዋዕትነት ንኽኸፍሉ ተኣዚዞም ብትእዛዝ መስዋዕቲ ዝኸፍሉሉ መዓልቲ እሞ ነዚ ኢና ንዝክሮ ዘለና ማለት እዩ ስለዚ መጨረሻኡ እንታይ እዩ ዝብል ቅዱስ ጳውሎስ ክናገር ተሎ እንታይ ይብል ሰባት ኩዕሾ ይጫወቱ ዝኾነ ይኹን ፀወታ ይፃወቱ ትግል ወይ ከዓ ደሞ ግድል ዝበሃል ይጫወቱ ንምንታይ ምድራዊ ዝኾነ ሽልማት ንኽውሃቦም ምእንቲ ንኣብነት ሕዚ ከም ዝረኣኹሞ ብዙ ለምቅነ ኣውሮፓ ኩዕሶ ጨወታ ሪኢኹም ሓቀይዶ ኩላይ ቃልሲ ዝገብርዎ ዘለው እንታይ ንምግባር እዩ ፅዋዕ ዋንጫ ንምውሳድ እዩ ሓቀይዶ እዚ ምድራዊ ሽልማት እዩ እዚ ምድራዊ ሽልማት ንምርካብ ዓፅሞም ይስበሩ ይወድቁ ይወኽዩ ብዙሕ ይደኽሙ እዚ ምድራዊ ዝኾነ መንግስቲ ኣምላኽ ዘየውርስ ቃልሲ እዩ ማለት እዩ ነገር ግን ቅዱስ ጳውሎስ ክናገር ከሎ ግን እቲ ኩሉ ዝቃለስ ብኩሉ ንባዕሉ ቀዳማይ ቆሮንቶስ ቀዳማይ መልእኽቲ ጳውሎስ ናብ ቆሮንቶስ ሰባት ቀዳማይ ቆሮንቶስ ምዕራፍ 9 ቁጥሪ 25 ዘሎ ቃል ይናገር እቲ ኩሉ ዝቃለስ ብኩሉ ንባዕሉ መሊኹ እዩ ዝገብር እዚኣቶም ነቲ ሓላፊ ኣክሊል ምእንቲ ክቕበሉ ይፅዕሩ ንሕና ግና ነቲ ዘይሓልፍ ኣክሊል ክንቅበል ኢና ንፅዕር ይብል
ስለዚህ ቅዱስ ጴጥሮስን ቅዱስ ጳውሎስን ዝጎየይዎ ጉያ ዝተቀበልዎ መከራ ዝተኣሰርዎ ማእሰርቲ ዝተገረፍዎ መግረፍቲ እዚ ኩሉ ዘይሓልፍ አክሊል ንምቅባል እዩ ስለዚ ኣብ ምድሪ ዘሎ ሰብ ምድራዊ ሰብ ኣብ ምድሪ ዘሎ ንዝሓልፍ አክሊል ንክቅበል ብዙሕ ፃዕሪ ይገብር ቅዱስ ጳውሎስና ቅዱስ ጴጥሮስ ግና ነቲ ዘይሓልፍ ሰማያዊ አክሊል ንክቅበሉ እዮም ዝኩሉ ይገርሙ ማለት እዩ ስለዚ ቅዱስ ጳውሎስ ከመይ ይብል ካልኣይ ጢሞቴዎስ ምዕራፍ 4 ቁጥሪ 8 ደጊም እቲ ቁኑዕ ፈራዲ ዝኾነ ጎይታ በቲ መወዳእታ መዓልቲ እቲኣ ዝህበና አክሊል ጽድቂ ተዳልዩለ ያሎ እዚ እውን ንበይነ ኣይኮነን ነቶም ናቱ ምምጻእ ዝፈቱ ኩሎም እውን እምበር ይብል ስለዚ ታዩ ዝኹለይ ጉያ ምስከደ ነቲ ደቀ መዝሙሩ ጢሞቴዎስ እንትጽሕፈሉ ተሎ ናይቲ ዝተጋደልክዎ ተጋድሎ ብምሉኡ ናይ ጽድቂ አክሊል እቱ ሓቀኛ ፈራዲ ዝኾነ ጎይታ ኢየሱስ ክርስቶስ ኣዳልዩለ የሎ እዚ ድማ ንዓይ ጥራሕ ኣይኮነን ንኹሎም በዚ መንገዲ እዚ ዝጓዓዙ እዩ ማለት ቅዱስ ጳውሎስ ኣብ ባዕሉ ጥራሕ ኣያቆማን ኣብ ባዕሉ ጥራሕ ኣያብቃዕትን ማለት ክናገር ከሎ ታይሉ እዚ ናይ ክብሪ አክሊል እዚ ነዚ ናይ ክብሪ አክሊል ናይ ጽድቂ አክሊል እዚ ንኽረኽቡ ወንጌል ኣምላኽ ክሳብ ምድሪ ወሰን ዝሰብኩ ዘስተምህሩ መከራ ዝቕበሉ ኩሎም እሙን እዩ ይብል ኣይዓፀወን ማለት እዩ ስለዚ ሓደ ሰባት ክስታይ ከይንብል ምእንቲ ኮይ እቲ አክሊል እዚ ሲ ንጴጥሮስን ንጳውሎስን ጥራሕ ይነርሞ ንዓናኹም ምንታይ ምልከት ዝብል ሰብ ከይህሉ እዚ ንዓይ ጥራሕ እውን ኣይኮነን ነዞም በዚ መንገዲ እዚ መንግስቲ ኣምላኽ ክሳብ ኣብ ምድሪ ወሰን ንኩሉ ሰብ ዝሰብኩ መከራ ዝቕበሉ ብምልኦም እውን እዩ ምምፃእ ጎይታ ዝፅበዩ ቤተክርስትያን እንታይ ትፅበዘላ ሕዚ ናይ ጎይታ ምምፃእ ትፅበዘላ ማለት እዩ እንዲያም ዘንጊዕኒ እያ ትብል ብሓቂ ኣስተምህሮ ቤተክርስትያን ክርስቶስ ዘንጊዕኻ ተሎና ዓለም ከቢድና እዩ ኣይከኣልናየን የናውፀና ኣሎ ስለዚ እታ መንግስቲ ኣምላኽ ተሎልካ ምፃና ንሕና ከይተሳሓትና ኣይተዓላቐፍና እንዳሃለና ስለዚ ጎይታና መከራ በዚሕና እንዶ ወንሴፈ ትንሳኤ ሙታን ስለዚ ትንሳኤ ሙታንን ትውዳ መንግስቲ ኣምላኽና ንፅበ ዘለና ማራናታ ኢና ዘለና ተረዲኹም እንዲሁም ምናልባት ሰብና ዘይክርድኦ ይኽእል ሕዚ ጎይታ ኢየሱስ ክርስቶስ ለማዓንቲ ደይ ምፃእ ኢልካ ተሓቲትካ ሓደ ሰብ ገና በንስሓ ዘይኣተኹ ይብለካ ስለዚ መዓዝ ዳኣ ከም ንስሓ ክትኣቱ ለማዓንቲ እውን ፅባሕ ድሕር ፅባሕ ድሕሪኡ እዩ ዝኸውን ዘሎ ማለት ስለዚ እዚ እንድሕር ዳኣ ተኾይኑ ንሕና እቲ ዝተፀዋዕናሉ ወንጌል ኣብ ተግባር ይንውዕሎን ዘለና ማለት እዩ ስለዚ ነቶም ኩሎም በዚ መንገዲ እዚ ዝጓዓዙ እውን እዩ ነቲ ምምፃእ ጎይታ ዝፅበዩ ኩላቶም ንዓኣቶም እውን እዩ ስለዚ ንሕና እቲ ናይ ክብሪ አክሊል ተዳልዩልና ኣሎ ዝኩሉ እዚ ጉዕዞ ዝኸድዎ ቅዱስ ጴጥሮስን ቅዱስ ጳውሎስን እቲ ጎይታ ኢየሱስ ክርስቶስ ዘዳለወሎም ናይ ክብሪ አክሊል ንምቕባል እዩ እዚ ድማ ናይ ክብሪ አክሊል ዝተቐበሉ ምዃኖም ከዓ ኣብ ቅዱሳት መፅሓፍቲ ተፃሒፉ ንሰምዖ ኣለና ጎይታ በቱ መፅሓፍ ንሱ ድማ ንምሃረልና እዞም መፅሓፍቲ እዚኣቶም ከዓ እስትንፋስ እግዚኣብሔር እዮም ዘይሕሶ ቃል ኣምላኽ ሰማይን ምድርን ክሓልፍ ቃል ኣምላኽ ግን ፈፂሞ ይሓልፍን ስለዚ ኩሉ ኣነ ንስኹምን እቲ ንነብረሉ ዓለምን እቲ እንታይ ዝበሃል ግድግዳን እቲ ላዕላይ እንታይ ዝበሃል ሩፍ ወይ እንታይ ዝበሃል እዚ ጣርያን ግድግዳን እዮም ዝብልዎ በአምሓርኛ ግድግዳን ሰሮድ ዝበሃል ብሃገረሰብ ወይ ከዓ ብዓድና ማለት እዩ ሃገረሰብ ማለት ሰብ ዝነብረሉ ማለት እዩ ፀርፈ ይኮነን ስለዚ እዚ ኩሉ ዝፈጠረ ኣምላኽ ብቃል እዩ ደቂ ሰባት ንዓና እውን ዝፈጠረና ብቃል እዩ ስለዚ ብቃል ዝፈጠረና ኣምላኽ እዚ ቃል ኣምላኽ እዚ ድማ ዘይሓልፍ እዩ ኩሉ ዝተሰርሐ ዝተፈጠረ ነገር ኩሉ ክሓልፍ እዩ ስለዚ ነቲ ዘይሓልፍ ቃል እዮም ምስክር ኮይኖም ሓሊፎም ማለት እዩ እዚ ድማ ጎይታ ኣምላኽ ፀዊዕዎም ኣምሂርዎም ልኢኽዎም ናይ ክብሪ አክሊል ንምቕባል ድማ ዝኩሉ ተጋድሎ ገሮም ተጋድሎ ድማ ቤተክርስትያን እናዘከረቶም ትነብር ጎይታ ኣምላኽ ድማኒ ክመፅእ ከሎ ብትስቢት ማለት ሰብ ኮይኑ ማለት እዩ ናርኣናይ ምትሃት ኣይኮነን ክትስእ ከለዉ ሰብ ኮይኑ ተስዩ ስለዚ ሰብነቱ ድማ እንታይ እዩ ዘይበልዕ ዘይሰቲ ዝኸበረ ኮይኑ እዩ ዘይደክም ኮይኑ ኣብ የማን ኣብ ተቐሚጡ ኣሎ ንሃና ትስቢት ንሃና ሰብነት መለኮት ተዋሂድዎ ኢየሱስ ክርስቶስ ማለት እዩ ስለዚ መለኮት ዝተዋሃዶ ትስቢት ፍጹም ሰብ ፍጹም ኣምላኽ ዝኾነ ኢየሱስ ክርስቶስ ኣብ የማን ኣብ ማለት የማን ፀጋምን ኣለዎ ማለት ኣይኮነን ኣብ ነገር ግን ብስልጣን ኣብ ተቐሚጡ በቡ ሪና በቡ ማዕርነት ወይ ከዓ ደሞ ስልጣን ተቐሚጡ ኣሎ ስለዚ ዓለም ክሕልፍ ከሎ ንሱ ምስ ቅዱሳን ሐዋርያት ዝመጽእ ስለዚ ንዓቶም እንታይ ኢልዎም ኣብ 12 መናብርቲ ኮፍ ኢልኩም ንዓለም ምሳይ ክትፈርዱ ኢኹም ኢልዎም ንምንታይ ንሱ እውን ነቲ ዝመስከርዎ ቃል ኣምላኽ ዝተቐበለ ኩሉ መንግስቲ ኣምላኽ ተዳልዩሉ ንኽኣቱ ነቲ መንግስቲ ኣምላኽ ተመስኪሩሉ እምብለይ ይሰምዕኒ ፀማም እዝኒ ዝሃበ ኣይሰምዕን እየ ብፍጹም እዚ ኣይቅበልን እየ ዝበለ ድማ
ወንጌል ግዴታ ኣይኮነን ይጽልይ ጥራሕ ወንጌላዊ ይጽልይ በትር ዝበሃል ሰይፍ ዝበሃል የለንም ክርስትና እምብተይሎም ቁረጾም ክሳዶም ዝበሃል አስተምሮ የለንም ክርስትና እምብተይሎም ክሳዶም ቁረጾም ዝብል ካብ ሰይጣን ትምህርት ዘይኮይኑ ካብ ናይ ሰማይ አምላኽ ዝመጸ ተልእኾ ኣይኮነን ስለዚ ሰብ ክቡር ሰብ ማንም ሰብ ክፈጥሮ ይኽእል ሰብ እግዚአብሔር ጥራሕ ይፈጥሮ ዝተማራመሩ ሊቃውንቲ ሳይንሳውያን ስጋ ምስ ስጋ አጣቢቆም አርቲፊሻል ዝኾነ ሰብ ክሰርሑ ይኽእሉ እዮም እስትንፋስ ግን ክሕዞ ይኽእሉ ስለዚ አክሳብ ሕዚ ኣብ ምድሪ ዘለው ጠቢባን ብምልኦም ምስ እግዚአብሔር ከይተኣኻኸሉ ምእንቲ እግዚአብሔር ደሞ እስትንፋስ ንኽሰርሑ ኣይፈጠረሎ ኣይፈቀደሎምን ማለት ስለዚ እዚኣ ናይ እግዚአብሔር ስራሕ እያ ስለዚ ታይኽብል ደለ እግዚአብሔር ዝፈጠሮ ሰብ እሚንካ አረዲኻ አስተምሂርካ ከምቶም ቅዱስ ጳውሎስን ቅዱስ ጴጥሮስን ክሳዶምን ቁንቁል አፎምን ዝተሰቀሉ በይዛኻትኩም እቱ ምድርን ሰማይን ዝፈጠረ ጎይታ ኢየሱስ ክርስቶስ ንዓና መጽዩ ምሳና ኸማና ኮይኑ ፍጹም ሰብ ፍጹም አምላኽ ኮይኑ መስቀል ኮይኑ ድሕና ብደሙ ተሓጺብና ኢና ሞ መንግስቱ ወረስንዑ ዝቃል አምላኽ እዚ ኢሎም ብልመናን ብጸሎትን ብስግደትን በአስተምሮን ዘስተምሃሩ ቅዱሳን ሐዋርያት በትረ ይሓዙን ሰይፈ ይሓዙን መሳርያ ዝኾነ ይኹን መሳርያ ይሓዙን አስተምሂሮም ብቃል እዮም አስተምሂሮም ከስተምሩ ከለዉ ከዓ ተአምራት ገይሮም ብዙሕ ተአምር ሰሪሖም እንዲያም ቅዱስ ዮሐንስን ቅዱስ ጴጥሮስን ናፍቱ ምኩራብ አይሁድ 9 ሰዓት ብናሃቶም 3 ሰዓት ከአቱም ተለው ድው የፍት መንገድ ኾፊሉ ሳንቲም ክወም እንት ለሚንወም ስለሳቶም ታይለሞ ንሕና ብርን ወርቅን ይውልና ነገር ግን ዘለና ክንወቀና አናጠምት ሱነይ بنازريت ኢየሱስ ክርስቶስ በትናዝራው ኢየሱስ ክርስቶስ ብላይ ናዝሬት ኢየሱስ ስም ተስሞ ተመላልሰ ደሞ ብድግ ይልኸይዱ ስለዚህ ታዩ ሙተ ተስዮም ለምጻ መንጽዮም ዕውር አብሪዮም ሓንካስውን አቅኒዖም ትናይ ጎይታና ኢየሱስ ክርስቶስ ቃል ምስኦም ስለዝኾነ ንሰም ብሰብነቶም ተይኮነስ እትስተሸከምዎ ስም አምላኽ ተአምሪ ሰረዕ ነይሩ ስለዚህ እዚኦም ገሮም የዘለኹ ስለዚህ نحاتي إمنت أنا زأمنكو تزي أمينك بسيف قرص أكعز ولا بزم درزين حدات هالي إمنت تيكونس زي ناي سيطان ملأختي رخص سرح مالتي فلذي كريستيان تيجبر ينقركا يستنفركا يسوعكا يقابزكا حراين تلكايو أبزحير مركا أمينك تمهيركا بزأمنكا عطري منفس كدوسي حدركا ونتنيا كريستيان تخون قال أملاخ تفلت على خون هاريات كون اندحرت أبي خيد ما معالتي بكا يصلي لك نافتن هاتو مسمر نخمص منفس قدوس نخحجزو قالوا حيل نخجبر يصلي كابزي وصا ግን በትረ የልዕል እምነ የልዕል እዚ ናይቶም ቅዱሳት አባታትና حيل ስለዚህ ኣብዚ ምድሪ እዚ እቲ ዝጣዓመን ምቹ ዝኾነን ሰባት ክነብሩሎ ኣብዚ ምድሪ እዚ ናብና መንግስት አምላኽ ንኽወርስሉ ዝተመቸወ ንሰብ ይኮነን እጽዋት ንምድሪ ንኹሉ ምቹ ዝኾነ ቃል እግዚአብሔር ቅዱስ ወንጌል ሰባት ከም ሰባት ብኽብሪ ዝነብሩሉ كمبتهم تحليلهم زنورلو نخلهم كأ ناقنع من قد دمر ناقف من قد زي يوسد قنع زخنان كدوسان حوارات بطرس وباولس سبيخهم لنا استمهرهم لنا نجيهم لنا زحلفوا امنتين هيمانتين ونجيلن نزي سلا زخنا إناون نحنا تختلنا مخيد زلنا مالتي سلازي زياتهم كأنا يكبر أكل تقبلهم الله قدامي بطرس مراف حمشته قطر 4 زلق قال تايول كريس بطرس كناغر كلو اتي حلقه غواسوت مستغلص حلقه غواسوت مني نولاوي ኢየሱስ ክርስቶስ ማለትي እቲ حلقه غواسوت ማለት ሊቀኖሎት ማለት እዩ በትግርኛ ስለዝኾነ ጓሳ ማለት ሲ ምሳሌያው አነጋግራይ ተም ዝሕለው አባጊዕ ምእመናን እዮም እቲ ዝጓሲዮም ድማ ተሐለቀው ድማ ነላዊ ኢየሱስ ክርስቶስ እዩ እቲ حلقه غواسوት مستقلص زي حلف أخليل كبري كتقبل يقوم بيه ስለዚህ ነተም ዘምሃሮም ክርስቲያን ነተም ሰወኹም ነተም ቃል አምላኽ ዘምሃሮም ምእመናን ታይልዎ እቱ حلقه ጓሶት مستقلص ማለት ጎይታ ኢየሱስ ክርስቶስ በከወት ስቤት ቢባቤ መላእክት መጽኸሎ ንስኻትኩም ናይ ክብሪ ኣኽሊል ክትቀበሉ ኢኹም ናይቲ ዝኸፈልኩም ዋጋ ናይቲ ዝሰበኽኩም ናይቲ ዝደኸምኩም ድኻም ከም ድኻምኩም እንተይኮነስ ከም ሸርነቱ እቱ ናይ ክብሪ ኣኽሊል ክትቀበሉ ኢኹም ይብል عبي زخنا هواريا يعقوب كافتم 12 هواريات ون اب يعقوب معرف حدا قطر 12 تايول اتي بغزيه فتنا زعجسب زتبارخ ايو نتي فتنا نت تفتينو مسوصه እግዚአብሔር ነተም ዘፍቅርዎ ዘተስፋውም አክሊል ህይወት ቀበል ስለዚህ አክሊል ህይወት የምተቀበሎም ቅዱስ ጴጥሮስ ወጳውሎስ በዝማዓልት ዚ ማለት እዩ ስለዚህ ንሃቶም መስዋዕትነት መቀበል ና አብአቶም ዘብቃ ጥራህ አይኮነን نخلهم نهاتم من قد تختلهم نكريستوس آمينهم ناي كريستوس وانجل زسبكو نكريستوس بسرات وانجل هزبي زبسرو
ዝቀንዐ ዝተጣመመ ዘይቀንዐ ዝጎበጠ ዝተጣመመ ኣእምሮ ደቂ ሰባት አንጽሖም አቅኒዖም ናብ ክርስቶስ ዘምጽኡ ናብ እግዚአብሔር ዘቅርቡ ኣብ መንጎ እግዚአብሔር ሰባትን ኮይኖም ነቶም ሰባት ስሒቦም ልክዕ ከምቲ ወዲ እግዚአብሔር ኢየሱስ ክርስቶስ ናብቲ ቀዳማይ ክብርና ዝመለሰና ልክዕ ናብ እግዚአብሔር ዘቅርቡ ምስ እግዚአብሔር ሕብረት ንክገብሩ ንህልዎም ዝገብሩ እዚኣቶም ኩሎም ናይ ክብሪ ኣክሊል ይጽበዮም ኣሎ ማለት እዩ። ስለዚ ቤተ ክርስቲያን ማለት ናይ ምእመናን ሕብረት እዩ። እቲ ናይ ምእመናን ሕብረት ድማ ናይ ክርስቶስ ወንጌል ብምስባኽ ናይ ክብሪ ኣክሊል ከም ቅዱስ ጴጥሮስን ቅዱስ ጳውሎስን ይቕበል ማለት እዩ። ስለዚ ናት በዓል እዚ ዝመስል እሺ ብጣዕሚ ገረብ ብጣዕሚ ቀሊልና ሓቢሎም እዮም ገልጾሙልና ዘዳይልና ዝነበርና ሕቶ ኣብኡ ስለተጠቃለለ ኣብ መዛዘሚ ክንገብሮ እዚ በዓል ሃዋርያት እዚ ክንኸብር ከለና እንታይ ኢና ክንዝክር ዝግባእ እንታይ ኢና ክንሰርሕ ዝግባእ መንፈሳዊ ህይወትና መንፈሳዊ ጉዕዞና እንታይ ክኾን ዝግባእ እዚ በዓል ዝብል ዝተወሰነ መዛዘሚ ክንገብሮ ምስ ድርብ ኣቢሎም ምስ ዘሎ ኩነታት ሕዚ ህዝብና ከመይ ክሰጉሮ ዝግባእ ሃይማኖታዊ መንፈሳዊ ጉዕዞ እንታይ ክኾን ዝግባእ ዝብል መዛዘሚ ክንገብር ሰናይ ጽቡቕ ማለት ናይ ወንጌል ቃል እዚ ዝመስል እዚ ብንእሽተይ ማለት እየ ብሰፊሑ ቅዱስ ጴጥሮስን ጳውሎስን ሰቢኾምሉ መስዋዕትነት ኮይኖም ንዓቶም ንዝክር ኣለና ንዓቶም ዝተኸተሉ ሊቃውንቲ ድማ መምህራን ብሓቂ መንፈስ ቅዱስ ተሓደሮም ቃል ኣምላኽ ዝሰብኩ ድማኒ ዝነግሩ ከዓ ሕዚ እውን ክሳብ ዓለም ፍጻሜ በቢ ደረጃኦም በቢ ናይ ኣገልግሎት ዘርፎም እናሰብክዎ ዝነብሩ እዩ። ስለዚ እዚ በዓል እዚ ክንዝክር ከለና ካብ ቁሳዊ ነገር ሓሊፉ እዚቱ ንሕና ንገብሮ በዓል ክነኽብር ከለና መቸም ናይ በዓል መኽበር ዝበሃል ኣሎ በዓል ተባሂሉ ስጋ ይሕረድ እንጀራ ይቐርብ ስዋ ኩሉ ዝግባእ ግብዣ ይቐርብ እዩ። ነገር ግን መጀመርያ ቅድሚ በዓል ምክያድና እቲ በዓል እንታይ ምዃኑ ምፍላጥ እዩ። ንምንታይ ኢና በዓል ነብዕል ዘለና ኢልና ክንፈልጥ ይግባእ ክንምሃር ይግባእ። ብሓቂ ሰብ እንስሳ ኣይኮነን ብሓቂ። ስለዚ ናይ ሕጊ ሰባት እንታይ ይብሉ ሕጊ ዘይምፍላጥ ካብ ተጠያቅነት ኣየድሕነኒ ይብሉ። ስለዚ ቃል ኣምላኽ ዘይምፍላጥ ድማ ስለዘይፈለጥኩ ኣነ እንታይ ከይብለኒ እግዚኣብሔር ክምለይ ንኽእል ንኽንርኢ ንኽንምሃር ኣምላኽ ከዓ ኣእምሮ ሂቡና ዕድል እውን ሂቡና ዘሎ ማለት እየ። ስለዚ እቲ ንምሃሮ ትምህርቲ ድማ እንታይ እዩ ንባዕልኻትኩም እውን ቃል ኣምላኽ ኣሚንኩም በቲ ቃል ኣምላኽ ድማ እናተመራሕኩም ንሂወትኩም ምርሑ ካብኡ ድማኒ ከመኻትኩም ዝበሉ ሰባት ዝተሸገሩ ዝተጨነቁ ዝሓዘኑ ብምፅንዕናዕ ዘየብሎም እውን ካብታ ዘለሃካ ብምክፋል ብምትሕስሳብ ብፍቕሪ ኢና ክነኽብሮ ዝግባአና ክርስቲያናዊ በዓል ይኸውን ዘለዎ። ስለዚ ስለዝረኸብና ከም ድሌትና ክንበልዕ ክንሰክር ክንጭፍር ካብ ዓቕምና ንላዕሊ ካብ ከብድና ክሳብ ንደገ ክሳዕ ዝወፅእ ክንሰክር ክንበልዕ ተይኮነስ ካማና ድማኒ ዕድሉ ዝተነፈጎ ነቲ ከምኡ ዓይነት ግብዣ ወይ ከዓ ደሞ ዝብላዕ ስተ ዝኽደን ዘይረኸበ ሰብ ኣሎ። ስለዚ ምድሪ እዚኣ ናይ ኩላህና እያ። ምናልባት እቲ ዝቐዲሙ ጎዩ ዝሓዘ ሒዙ ኣሎ እቲ ዝሓዘ ኢቱ ብዙሕ ዝበልዕ እቲ ዘሎ እውን ግን ተቐዲሙ ስለ ዝሓዝሉ እምበር ኣብቲ መሬት ክረኽቦ ነርኢ እዩ። ስለዚ እዚ ናተይ ገዛ እዩ እዚ ናተይ ገዛ እዩ እዚ ናተይ መሬት እዩ እዚ ናተይ መሬት እዚአን ናተይን እዚአን ከፍተይን እናበልናዮ ስለዚ ዕድል ተዋሃበ እሞ እቲ ናሃትና ሃፍትስ ናሃቱ ምዃኑ ክንፈልጦ ምክንያቱ ለጋስ ዝኾነ ኣምላኽ ሂቡና ኢና ነዚ ኩሉ ነገር ንገብር ዘለና ኩሉ ናሃትና ኣይኮነን ኩሉ ናሃትና ኣይኮነን ሓንቲ እኳ ንስ የብልናን ኣነ ሃፍታም እየ ዝብል ዋላ ሓንቲ እኳ የብሉን ኩሉ ናይ እግዚኣብሔር እዩ። ስለዚ ህይወቱ ናይ እግዚኣብሔር እዩ ታንናጋገርላ ዘለና አንደበት ናይ እግዚአብሔር ያ ዛ ግዜ እዚኣው ናይ እግዚአብሔር መብራህቲ ካሊ ኩሉ ትሪኦ ዘለኹም ኩሉ ናይ እግዚአብሔር ስለዚ ናይ እግዚአብሔር ስለዝኾነ ዘይናትኩም ይኹን ኣይንብልን ይኹን ናሃቶም ግን ድማ ሃፍታም ብምህላው ዘለዎ ሰብ ብምህላው ሕጉሳት ኢና ነገር ግን ሃፍቲ ዘለዎ ሰብ ድማ ናይ እግዚአብሔር ሃፍቲ ምዃኑ ክፈልጥ ክኽእል ኣለዎ። ስለዚ ንሰብ ኩሉ ብዓቕሙ ብሓሳብ ብንዋት ብዝብላዕ ብዝስተ ትሰብ ኩሉ ቱ ናይ ቅዱስ ጴጥሮስን ናይ ቅዱስ ጳውሎስን ናይ ወንጌል ኣገልግሎት ጉዕዞ ወንጌል እዚ ቅዱስ ጴጥሮስ ጳውሎስ መስዋዕትነቶም ለማዓንቲ ንዝክር ዘለና ቅዱስ ወንጌል ከመይ እንዳገረ ከመይ ካበይ ናበይ እናተሳገረ ከም ዝዓበየ ከመይ ከም ዝበፅሐ ኢና ንዝክር ዘለና ንኽልተ ሰባት ጥራሕ ኣይኮናን ንሳቶም እውን ተራ ሰባት ኣይኮኑን ዓበይቲ ሊቃውንቲ ኣቦታት መንፈሳውያን ናይ እግዚአብሔር መንፈስ ቅዱስ መሕደሪ ወንጌል ብሂወት ዝሰበኹስ ኣቦታት እዮም። ነገር ግን ናሃቶም ማንነት ጥራሕ ኣይኮነስ ወንጌል ኣምላኽ ከመይ በፂሐና ኣብዚ እዩ ክርደአና ዘለዎ ናይ ቅዱስ ናይ ክርስቶስ ወንጌል ከመይ ሰቢኾም እዩ ናይ ክርስቶስ ወንጌል ድማ ዘለካ ብምክፋል ንሰብ ብምሕላይ ብመንፈስ ይኹን ብስጋ ንሰብ ብምሕጋዝ በዓል ክኽበር ይግብኦ ማለት እዩ። ስለዚ ኣሕዛባዊ በዓል ኣይኮናን ክነኽብር ዘለና ናይ ኣሕዛብ በዓል ኣይኮናን ናይ ክርስቲያን በዓል ኢና ንኽብር እቲ በዓል ንሱ እውን ድማ በዓል ክኸውን እንተይኮና ነኽብሮ ዘለና ንበዓል ክኸውን እንተይኮነስ ክርስቶስ ጎይታና ኣምላኽና ፈጣሪና ነዚ ክብሪ እዚ ዘብቅዖም ሰባት ከመይ ወንጌል ክሰብኩ ከለዉ መከራ ከም ዝተቐበሉ ስቃይ ከም ዝተቐበሉ ነዚ ሓሊፎም ተዓጊሶም ድማ እንታይ ዓይነት ናይ ክብሪ ኣክሊል ከም ዝረኸቡ ንምዝካር
حدنا بزلنا دما بسجايهون بنفسي ننجورا نجار مسوعتنا كفتا زلاتنا لزلاتك كيف الكام هذا مالت هاي مالتي إذا سسعنا تيكون نزار لجاسنتي بلجاسنتي هذا بايل زاهير مالت سلازي بس الذي نخونيهم الكل يزجوروا مدراون سبايعون هوتنا كله استحلوا أنت خونيهم مسوعة خفيلهم بتبع على ما ناخذ بالله بتبع على السنة خلنا مهار منتيب يمهرنا أيضا الله تبع على السنة مهارين أينبر سؤال تذكر زحلف بعلي كنا سلازي حد حنا ساعات كنت تحلالك كنت حساسة بيجبع مالتي أبز حس ساعات كهزمنا بتفترة بزناب مزنقع بسامنتنا دماني سبات بعلنا إخبار سلامه يسوع كريستوس سلام يونان هلا نحنا بنا الناس السعتن خفاءة زفترنا يو ناي صقم مالت ناي محدرات صقم زفترنا نجار الله سلازي تاي مالتي إذا دك ساعات بعلاتهم وزمدرزي بدليتهم زجوروا نجاري إخباركم جوري ولا سلازي إذا السعتي أتمز مرحز الله أكلات بيماني هلو بس أجامي هلو نزهز بزي نتعنت كوي جبع إخبار ما ينس عملاقي سلازي نتهز بدما نتعنت كوي جبع سلازي كحسوي جبع سلازي حدث شدش تعمت أب چندخ نبريج بواسب سب مالت كوز تزار أخل مالتي أبزود الله وبوتاي خون برسب رخابته إلنا يفنا غلي إذا كوب سرو أبز عاد إنتاي نام نزاره نجار متفقنا مالتي عينهم عويرو عينهم تيكون عويرو سي لباتهم عويرو مالتي سلازي لبوز عوار سب نحد عاد خوين زهر منفس كل سيوره لك كمال متن كمال حليفو نحنا 5 ساعات مزحزو زتكوس بومبن طبنجاني ولنا طبنجانا قال እግዚአብሔር ما نناغر لنا سلازي كحسول يقبع እግዚአብሔር زفطر سبس حدا سب بناي اكوب سب زحاو تاكيب زحاو سلطان حراد قراص يخاتو هايلو بز مسرته تقام እንደገና እንዳትሰአይ ነበር ነው እዚ ይግባን በሐቂ ነፃነት ሃዎ ይብላነ ለህዝብ ነፃነት ሃዎ ንስኻትኩም ሰላም ግበሩ ስለዚህ ለህዝብና ሰላም ሃዎ ወለከ ሰላም እንድሕርቲ ዘይብና ይኾይና ትስናይ ሰማይ አምላኹን ሰላም ይበናኒ በሐቂ ስለዚህ በተለይ አብ ስልጣን ኮይኖም بيمان بسأجام هزبنا ذا سقي ذلو أكلات أب سماي بتشم ناي سماي منقص سلذي حسبو سلذي يردهم ويكعدمو حسبو سلذي دلي سلذي زجبر يكبر كساع سرنايس نولع سرناي كساع سماي نولع سرنايس لزول تزي كوينو سماوي هو تزي حسبو نيرم كم زي يجورن كم زي يكبر سلذي أيس بقول ما ناس أنا تهابو قويتا تهابو أبز هابو مدرن خنبر فقادلو سبين بر حارسين بر خمتنا يمدراو سرعة ما أفتز زلوا بوتا أفتز نورو بوتا خوينو جبروا جبروا سجام يقولون حتى سلطان سلستوهاوكم مدراو سلطان سلستوهاوكم جزياو سلطان سلستوهاوكم أيتنا ورون لكم سبحانه وتعالى يقولون جل صبغون حتى سريحكم سمكم لا تذكرين برحمة أن حتى سريحكم ما جنا كوانس إن كان دو كسبت موتوس كافتا ومبر ورد كتولت لهم زي ورد سلازي يلا شمكم مساعد أفهم على سلازي حما السرح حساب سمو كافتاون برشتة يلو بطرات عنها لهم سميت أفل صبوز جوارجين نزل عالم سمنا تذكرين نبب سلازي نزل عالم سمات تكون تذكر جوارو زاير لبيها بكم لا تهزبنا صانتها وسلامها ويبل خالي مسزي سمنا كم زي زدون قرز الله سلازي تمحاري مثلني فيدل مقصار يكون ويكادمو قدامي ديجري كلاي ديجري سالساي ديجري سلازلوا ويكادمو سيرتيفيكيت سلازلوا مفرام سلازخيل ويكادمو نايكالت قامقانا انجليزاوين لاتين فيدل زل تصحف انجليزيا سلا منباب سلازخيل ويكادمو ناي مدري طبب سلاستمهارت راح يكون سلازي سب من من مخانو فطاري اندحت زي فليتو سبزي ازي سيلو حنقل ليتاي ناي مدري طبب زبحال يستمهار نبر سمايو طبب يولن مالتي سلازي ناي سماي طبب يحاكم زاهر منفس كل شيء شوي بالكم ناس سبزي نصانت هاوما سلازي خنمهار يقبا يبل أنا خمتو عنتو يستقلت ياو أفتو قدس أبونا أونا يوحنس كراماوي لقاء باس أقسم وزكولن أريامة تجراي زي تخلو منفسه كل جي زمهر سلازي أبزي كمر كله كل عينة تمرتنا مرنا نجرك زاهر نمر نجرك زاهر مالت قدس مسحاب بلي كدان حديث كدان نجر ملكوت دوغما قنونا نايمة كريستيان تاني كله تمنفسه وتمرت زبها لك مزمورنات ناي كريستوس دك مزمور كون كان منست أملاك كميت ورث بالأستمرار يزمر سلازي ما تكون تمهارو زلهم منان أبزي إجاب زلهم تفلتوا بزحاتهم بزحات تمروا بزحات تمهارو اللونا قدم يلو كعاب إثيوبيا ملنا فرنا لحظة بتزني أخونا تفترة دما أبتقرأ زلهم دك مزامرتي مهار اللو أما قال ختمها زلهم بتلاقي بإكستنشن تمهار ساعتون ما تكون تمهارو نمهر دما خاليون بقام قاون نمرينا تو
ናይ ቤተ ክርስቲያን ኣስተምህሮ ኦልሞስት ዳርጋ ኩሉ ጥንታዊን ትዘሎን ኣምልኮን ኣስተምህሮን ኩሉ ብግእዝ ስለ ዝኾነ ድማ ቋንቋ ግእዝ እውን ነምህር ኣለና ስለዚ ቋንቋ ግእዝ ማለት ናህና ማንነት ወይ ከዓ ደግሞ መግለፂና እዩ ናይ ኣቦታትና ካብ ቀደም ጀሚሩ ቤተ ክርስቲያን ዓቂባትልና ጠኒሓ በርኳ ካብቲ ስነ መንግስቲ ካብቲ ናይ መንግስቲ ቋንቋ ምዃን ምስ ወረደ ድሕሪ እናተዳኸመ መፅኡ ግን ቤተ ክርስቲያን ዓቂባት ተፀኒሓ ሕዚ ግን እዚ ቋንቋ እዚ ክጠፍእ ስለ ዘይብሉ ትግርኛ ኮይኑ ጠጠው ንክብል ሲ ግእዝ ስለ ዘድልዮ ስለዚ ግእዝ ትምህርቲ እውን ነምህር ኣለና መፅኻትኩም ተምሃሩ ስለዚ ሰብ እንተተማሂሩ እዩ ልቦንኡ ዝበርህ ልቦንኡ እንድሕር ተዘይበርሁ ዓይኑ እንተረኣየ ኣፉ እንተነበበ ተመራሚረ ኢለ ምድሪ ጥበብ እንተበለ ዋላ እኳ ምድሪ ጥበብ ናይ ምድራዊ ጥበብ ተዘይነዓቕናየ ግን መንፈሳዊ ጥበብ ተዘይሃልዎ ከንቱ እዩ ታለዎ ሰብ በሊዑ ንክሓድር ቁስሊ ሕማሙ ንክፍወስ እንተገበርካስ መንፈሳዊ ቁስሊ እንድሕር ተዘይተፈዊሱ ሰብ ንሱ ንዓይ ዝብል ስሱዕ ብዘይካ ኣነ ሰብ የለን ዝብል ኣነ ክገዝእ ኣነ ክሓልፍ ኣነ ከምዚ ክኸውን ኣነ ልዕል ክብል እዩ ዝብል ሰብ ስለዚ ግን እግዚአብሔር ዝደለየ ነገር ኣይኮነን ብመንፈስ መልክዐኛ ክትከውን እምበር ብስጋ ብዙሕ መልክዐኛ ዝነኛ ክትከውን ዘይምላይ ሓውካ ብፃይካ ከማኻ ምዃኑ ምሕሳብ እዚ ማለት ግን ኢድካን እግርኻን ጣማሚርካ ኮፈል ኣይትስራሕ ማለት ኣይኮ ትሰርሕ ኣለካ በቲ እግዚአብሔር ዝሃበካ ፀጋ ትሰርሕ ንዝሸገሮ መንገዲ ንዝሰኣኖ ከመይ ከም ዝስራሕ ዘይፈልጥ ኣርእዮ እንደገና ድማ ሓግዞ ተሓጋጊዝካ እዩ ኣብዚ ምድሪ ዙን ዝንበብ ኣብ ሰማይ እውን መንግስቲ ኣምላኽን ተሓጋጊዝካ እትውረስሞ ነዚ ንክንገብር ቅዱስ መንፈሱ እቲ ንቅዱስ ጴጥሮስን ንቅዱስ ጳውሎስን ዘጽንዐ ዘበርትዐ ንኽሰብኩ ንኸብርሁ ንዓለም ዝገበረ ክሳዕ ብክሳዶም ብሰይፊ ክምተሩ እንቁላፎም ንክስቀሉ ዝገበረ ናይ እግዚአብሔር መንፈስ ጽንዓት እሞ ምስክር ኣምላኽ ሓሊፎም እሞ ኩላህና ምስክር ኣምላኽ ንክንከውን እግዚአብሔር ኣምላኽ ይዓድልና ቤተክርስቲያና ድማ የስፍሐልና ስለዚ ናይ ቅዱስ ጴጥሮስን ጳውሎስን ክሳብ መጨረሻ ዓለም ናዘከርናዮ ፀኒሕና ንምንታይ ምእንቲ ክሳብ መጨረሻ ዓለም ካብቲ ናይ ሐዋርያነት መንገዲ ንኸይንወፅእ ምእንቲ እዩ እግዚአብሔር ኣምላኽ ሰናይ በዓል ብሩኽ በዓል ይግበረና እዩ آمين آمين قال هي وتسمع لنا تعمينا نمسكن كبرك هابلنا موداتا ني سدرا ني فاميلي ويدما ني بيسم خوني خليل خالي ما حبرسهم كعب صحكم ملأختي تحلف عدنا صبو أنا نسدراي نبيت السبي زولا نجاري ولين كل سدراي كل حاوي عاوش تعدي وصعد زل كله بخريستوس امينو ناي قدس بطرسن باولوسن مسواعتነት ዘኪሩ نحناهم كم قدس بطرسن كم قدس باولوسن ወንጌል አምላኽና ዓለም ኩሉ ንኽነባጽሕ ኩሉ ሰብ ወላ ሓደ እኳ ተተረፈ መንግስቲ አምላኽ ንኽወርስ ሓሲቡ ዝሰርሕ ዝደክም ዘገልግል ወንጌል አምላኽ ንኽበርህ ዝገብእ ዝደሊ ሰብ ኩሉ እንኳ ዓብጽሐካ አሜን አሜን كرت يا ولنا أزيان مسنكم. أنا وني مسكين تعالي. بس لبلت يرنا قال يوتي اسمعنا ياو أو جزا خلو بمنفس اللي دخل ملا نمنفس مقبل لخون تمرتينا تقبلنا مو عدميتنا هذا اللينا خلنا ندلينا منبر خمسة لكم مون أب كاسة برهان تبرتويت كاسة برهان هو منفساوي كلش هو قلنا كوني منفساوي تمرتي اختوستو تدليو دما نامز أخو منفساوي تمرتي نسقايا تمرتي تمايرهم نحرق تمايرهم لنفسهم تمرتي سلالة اليوم نام كاسات برهان ناخذكم كتمهار بزقات أمزينا خلنا نحبر نفوتين إحنا أخبركم أبسجلنا سلالة متأخهم حزون دقي بناينا نمسكن تملكتنا أنا ناي قدس بطرسن باولوسن بعل تاي يمثل صوم حواريات تاي يمثل بيت كريستيان تاي يمثل وانجيل تاي يمثل ذو الحساب ابز ميدياكم زي مصئ تي بي اس تي في غاشا غيركم عديمكم سلا صواعكمني ناي كريستوس وانجيل ون اب قدم كل حزب سلا زمسكركم تعمي يمسكنكم ناي غير منغستي يغورلكم يمين كرات يا والله كرات تملكتنا مس ممر تسبع لنا حدوش نورنا منفساوي تمرتي يمثل نيرو كالي مدواتنا ورقاوي سنبت قوصل يوم حزون حسب عادي كنا كنا ولنا نعناي كنا بلنا ستخاتينا تميس عمسينا سنة صباح